ኔክስት፣ ጸጋዝኣብ። ኦኬ፣ ታንክ ዩ፣ ታንክ ዩ ዳዊት። መጀመርያ ሓሳብ ቢሎም ኣቢልኩም ድምፅኻ ቁሩብ ትሕት ኣሎ። ከምኡ ዶ ኢሉ? ሕጂ ኸ? ሕራይ፣ ቀጽል፣ ፈትን። ኦኬ፣ መጀመርያ ነዚ ገዛ ከመስግኖ ደሊ። ቀዳማይ ንወዲ በርሀን ዮሃንስ፣ ብድሕሪኡ ኸዓ ዳዊት ኩን ጎይትኦም፣ ኩሉ ዝቀራርባኹምን ኣመራርሓኹምን ዘሎ ከይመስገንኩኹም ክሓልፍ ኣይደልን። ጎይትኦም ከዓ ኩርዕካና ኢኻ። ድሓር ጭሕሚ ኢልካ ከይትመፅኣኒ። ኣነ ክብሎ ዝደሊ እንታይ እዩ፣ እቲ ክበሃል ዘምሰየ ናይ ብሓቂ ኣብ ግዜ ጀብሃ ሒዝካ ዝበሃል ዝነበረ እዩ። ብጣዕሚ ፅቡቅ እዩ ነይሩ። እቲ ዝደልዮን ዝትምነዮን ዝነበርኩ ቃላት ክሰምዕ ኣምስየ። ናይ ብሓቂ ኸዓ እንተ ደኣ ተሰሪሕሉ ኣፍራይ ክኸውን። ጅብጅባ ክብላ ዝደሊ እቲ ቀንዲ ዘሐጎሰኒ ሃው ወልደየሱስ ዓማር ዝሃቦ መግለፂታት፣ ዘቕረቦ ፕሮፖዛል ምስኡ ክግበር ኣለዎ ዝበሃል። ምስኡ እስማዒል ኩሉ ግዜ ኣብታ ማሕበር እውን ብሓንሳብ ስለ ዘለና ናይ እስማዒል መምህረይ እንድዩ። እንተዝዛረብኩሉ ሓይሽ ግዜ ከይቀትለልኩም መታን ግዜ ከዓ ከይውድእ። እስማዒልን ኣስሄልን ተመዲቦምሉ ዝሰርሕሉ ዘለዉ ስራሕ እዩ። ካልኦት እውን እንተኾኑ ኩሎም ከምኡ እዮም። ስለዚ እቲ ቀንዲ ነዛ ሎሚ ምሸት ክዝረብ ዘምሰየት እሞ ኸዓ ብበዓል ሓው ወልደየሱስ ዓማር ከምቲ ዝገበርዎ ኣቀራርባ ቀሪቡ ክሪኦ ከለኹ ናይ ብሓቂ ልበይ ረስሪሱ። ዳርጋ እታ ለውጢ ምጽእ ኢላስ ካብ ሓንቲ ባኒ ንመዓልቲ ስድራ ቤት ናይ ኤርትራ ንሓደ ሰብ ኣንታ ጽባሕ ግደ ክድሕን እዩ ክሳብ ምባል በጺሐ ማለት እዩ። ክሳብ ክንደይ ኣብ ስቓይ ከም ዘሎ ህዝብና ምምልካት እዩ። ኩላኹም ትፈልጥዎ ትኾኑ ኢኹም። ሕጂ እቲ ጽቡቕ ዘረባ ክትሰምዕ ኣምሲኻ ደስ ዝብል፣ ዳርጋ እንታይ ዝብሉ፣ ጠስሚ ከም ዝሰተኻ ወይ ከዓ መዓር ከም ዝበላዕካ ኮይኑ ይስምዓካ። ክዝረብ ስምስዩ ዝበሃል ዝነበረ ካብዚ ብዙሕ ግዜ እውን እኮ ተዘሪቡ ነይሩ ቅድሚ ሕጂ። ወላ እኳ ኩሉ ሰብ ኣይሰማምዓሉ፣ ኩሎም እቶም ፓነሊስት ኣይሰማምዑሉ እምበር፣ ዳርጋ ጽቡቕ ዘረባስ ንሰምዕ ነይርና ኢና። ሕጂ ኸ ናበይ ትብል ሕቶ ኣላ። ኣብዚኣ ተዛሪብና ዲና፣ ሰሚዕና ዲና ክንከይድ ወይስ ውጽኢት ንረኽበሉ እሞ ካልኣይ ግዜ ጸዋዒት ዝግበረሉ እሞ ኣጸቢቕና ድርብ ከበሮ ንሃርመሉ ግዜስ መኣስ እያ? ሕጂ ተዛሪብካ ምኻድ ዘይኮነትስ፣ ተኺልካ ንኹሉ እቲ ዘምሰየ ሓደ ዝተፈለየ ርእይቶ ዘቕረበ የለን። ኣብ ሓደ ርእይቶ እዮም ነይሮም ኩሎም እቲ ፓነሊስት። ሕጂ ነቶም ካልኦት ወሲኾም፣ ካልኦት ዝውስኹ እንተ ደኣ ኣልዮም ኮይኖም፣ እዚ ገዛ እዚ ምስ ዓጠቕኩምሉ፣ ዕጥቅኹም ኣይፈታሕኩምን ዘለኹም፣ ጽቡቕ እዩ ዝኸይድ ዘሎ። ኮይኑ ግን ቀጻልነት፣ ምኽንያቱ ህዝብና ኣብ ኣፈርክቡ እዩ ዘሎ። ኣብ ቀይቡብ፣ ኣብ ዓረብ፣ ኣብ ኣፈርክቡ እዩ ዘሎ ህዝብና። ስለዚ ህዝብናን ሃገርናን ክድሕን እንተ ደኣ ኮይኑ፣ ንነብስና እውን ክነድሕን እንተ ደኣ ኮይንና፣ ሕጂ ኸ ናበይ? ትዝረብ ኣምሲኻ ግዜን እዋንን ከይፈለኻ ጽቡቕ ዘረባ ጥራሕ ኣስሚዕካ ምኻድ እንተ ደኣ ኮይኑ፣ ካብቲ ዝሓለፈ ዝፍለይ ክኸውን እዩ። እሞ በቲ ኣባታዊ ዘራርባ ምዝራብ ይሕሸኒ ኢለ እየ። ብኻልኣይ ትውሰድዎ፣ ኣነ ኸዓ ዓብየኩም እየ መሰለኒ ኩልኹም። ዕብይ ኢለ እንደ ጎይትኦም ደኣ ከይቀንእ እምበር። ስለዚ ሲ እቲ ሰብኣናየስ ዳዊት ዓጢቕካ ሒዝካ ኣምሲኻ ምስ ኩሎም ብጾትካ ከኣ ዝተሰማዕኩምሉ ጉዳይ ምዃኑ ርድኣኒ እዩ። ግን ኣቀራርባኻ ኣድላይ ስለ ዝኾነ ከመስግነካ ደሊ። ጎይትኦማይ ኩሉ እዚ ታሪኻት እንዳገለጽካ ዘቕረብካዮም ዘላለኻዮም እንታይ ክወጾ ደሓር ኣብ በይንና ኩነልና። ሕጂስ እቲ ጉዳይ ንህዝብና ነድሕን፣ ንሃገርና ነድሕና፣ ካብዚ ዘንጸላልዋ ዘሎ ሓደጋ ከመይ ጌርና ነድሕና ዝብል ዘረባ እዩ ምስ ይመስለኒ። ወይ እቲ ርእስቲ ንሱ እዩ። እንታይ ንግበር? እቲ ብሸነኽ ጎረቤትና ዝኸይድ ዘሎ ወይ ዝወፅእ ዘሎ መደባት ናበይ ገጹ እዩ? ንህዝብና ኸ ብኸመይ ክትንክፎ ክእል እንድዩ? ስለዚ ካብዚ ከነድሕኖ እንተ ደኣ ኮይና መፍትሕታት ቀሪቡ ነይሩ እዩ። ኮይኑ ግን ዘረባ ከይደግም እንታይ ኢና ሕጂ ኸ ናበይ ትብል መልሲ ክሰምዕ ምደለኹ። የቐንየለይ፣ ክብረት ይሃበለይ። ኦኬ። ታንክ ዩ፣ ታንክ ዩ ጸጋዘኣብ። እታ ሓንቲ ነገር ክሊየር ክትከውን ንደልያ እንታይ እያ? ቁሩብ ኣብዚ ምስ ተዛረብናሲ፣ ብዙሓት ኣሕዋት ኣለዉ፣ ናብ ገለ ተግባራዊ ስጉምትታት ክንሰግር ዝደልዩና። ሕጂ፣ ስኒትና ኔትወርክ ንኸምኡ ዝቆመ ነገር ኣይኮነን። ግን እታ ሓንቲ ነገር፣ ክትፈልጥዋ ንደልየኩም፣ ኩላትና ኣብ ስኒትና ኔትወርክ ዘለና፣ ኣብቲ ካልእ ሸነኻት ናይዚ ናይ ተቃውሞ ምንቅስቃስ ካብ ምንቅስቃስ ዝበኾርና ኣይኮንናን። ሓደ። ካልኣይ፣ መሰረት መንፈስ ናይዚ ኣብዚ ዝካየድ ክትዓት እዩ ምውሳእና። ብኻልእ ኣዘራርባ ከመይ፣ ቁሩብ፣ ናብ ምጥርናፍ ገጽና ንኸይድ፣ ከመይ ቁሩብ ናብ ናይ ሓባር ርእይቶ ገጽና ንኸይድ፣ ከመይ ቁሩብ ናብ ናይ ሓባር መሪሕነት ገጽና ንኸይድ፣ እዚታት፣ ንድቅሰሉ ነገር ኣይኮነን። ስለዚ ዋላ ኣብዚኣ ከም መቐጸልታ ናይዚኣ ኣኼባ እዚኣ፣ ሓደ ነገር ከነርኢ እንተዘይከኣልና፣ እቲ ኣብዚ ኩሉ ንዛረበሉ ነገራት፣ ንበጽሖ ስምምዓት፣ ምርድዳኣት ተሰኪምናዮ፣ ኣብቲ ፖለቲካዊ ህይወትና እንዋስኣሉ ነገር ምዃኑ፣ ከረጋግጸልኩም ደሊ። ግን እቲ ዝቐርብ ርእይቶታት ጠቓሚ እዩ። ሆፕፉሊ ብኡ መሰረት ክንከይድ። ታንክ ዩ። እሞ ናብ መወዳእታ ገጽና ክንከይድ ኢና። ክልተ ሰባት ኢዶም ሓፍ ዘበሉ ኣለዉ። ንዓኦም ክንሰምዖም ኢና። ዳሕራይ፣ ሓው ጎይትኦም እውን ኣሎ ሳልሳይ ዝዛረብ። ኣብ ምድምዳም ናይቶም ተዛተይቲ ፋይናል ወርድ ሰሚዕና ክንዓጹ ኢና። እሞ ናብ ባሻይ ክንከይድ ኢና። ባሽረዲ ቀጽል። ኦኬ። ሰላም ኩልኹም ብሓበራ። ኣጋይሽ፣ ሰብ ቤት፣ ኣመሓደርቲ ኩልኻትኩም፣ ብዙሕ ሰላም። ብድሕሪኡ ናብቲ ዘምጽኣና ኣርእስቲ፣ ኣይ ቲንክ ናይ ዶክተር ኣብይ እያ መስለኒ እታ መጀመርታ ዝመጸት። ዶክተር ኣብይ ዝገብሮ ዘሎ ፈኸራ ብኸመይ ንግምግሞ፣ ብኸመይ ንገጥሞ ማለት እዩ። እወ፣ ንሱ ዝበሎ ብዙሕ እዩ ተዛሪቡ። ጸሊም ኣንበሳ ድሕሪ ነዲሩ ሲ ኣይምሕርኒ ከይተረፈ እዩ ተዛሪቡ ዘሎ። ብዙሕ ታህዲድ እዩ። ናተይ ኣረኣእያ ኣዘራርባ ናይ ዶክተር ኣብይ ቅድሚ ሕጂ እውን ብዙሕ ኣዕሊልናሉ ስለ ዝነበርና፣ ስቕ ኢሉ ካብ ባዶ ዝመጸ ነገር ኣይኮነን። ናቱ ኔትወርኪንግ ኣለዎ። ነቲ ኔትወርኪንግ እቲ ምፍታሽ፣ ንሕና ከድልየና እዩ ማለት እዩ። ጥራይ ኣብ ኣዲስ ኣበባ ዝተዘርበ ኣይኮነን። ጥራይ ኣብ ዞባና ጥራይ ክኸውን ዘይክኽእል እዩ፣ ዋላ ግሎባላዊ ኔትወርኪንግ ክህልዎ ይኽእል እዩ ማለት እዩ። ንዝኣምኖ ኣሚኑ ይዛረቦ ኣሎ ማለት። ቅድሚ ሕጂ ኣነ እንታይ ኢለ ነይረ? እንተ ደኣ መስኮት ዘይተኸፊትሉ ክዛረብ ኣይክእልን እዩ ስቕ ኢሉ። እቲ መስኮት ከዓ እቲ ንሕና ንፈልጦ ኩላትና፣ ካልእ ሃሰስ ኢልካ ክርከብ ይከኣል እዩ። እቲ ብቐጥታ ክንፈልጦ ንኽእል ግን እቲ ኣብ ዓድና ዘሎ ስርዓት እዩ ማለት እዩ። ነዚ ስርዓት እዚ ኩላትና ካብ ንገጥሞን ብዛዕባኡ ኮምፕሌን ካብ ንገብር ብዝተፈላለየ መንገድታት ክንድተን ናይ ነፃነት ዓመታት እየን ማለት እዩ፣ ብውሕዱ ማለት እዩ። እቲ ናይ ካልእ ናይ ሜዳ ናይ ገለመለ ገዲፍካ ካብቲ ናይ ነፃነት ግዜ ጥራይ 32 ዓመት ኮይኑ ኣሎ ማለት እዩ። ብኻልእ ኣዘራርባ እቲ ግጥምያ ኣብ መንጎ ዲክታተራዊ ስርዓትን ኣብ መንጎ ዲሞክራሲያዊ ምዕባለ ናይ ኣገጣጥማ ኣንፃር እቲ ስርዓትን እዩ ማለት እዩ ዝኸይድ ዘሎ። ብትኽክል ከም ሚዛንና፣ ከም ዋላ ኣነ ከም ሚዛነይ ክብል ናትና ሶቨሬኒቲ ክረጋገፅ ዝኽእል ዴሞክራሲያዊ ስርዓት እንተ ደኣ ተተኺሉ ብኤርትራ ጥራሕ። ኣብ ኤርትራ ዴሞክራሲያዊ ስርዓት እንተ ደኣ ተተኺሉ ድፋዕ ናይ ልኡላውነት ኣሎ ማለት እዩ። ውሕስነት ናይ ልኡላውነት ኣሎ ማለት እዩ። እቲ ኩሉ ዲፕሎማሲ ይኹን ዋላ ዝኾነ ይኹን ኣጋጣጥማ፣ ምናልባት እውን ደይንደልዮ ነገር ሓይሊ ተመፂእና እውን እቲ ዝርካቡ ክንገብሮ ንኽእል ሽዑ ጥራሕ እዩ ብምትእምማን ክጥረ ዝኽእል ማለት እዩ። ስለዚ ቀዳማይ ኣረኣእያና ኣብኡ ዘተኮረ ክኸውን ኣለዎ። እዚ ከዓ ናይ ቅድም ግጥምያና ስለ ዝኾነ እዩ። ኣዘርዋይስ እቲ ናይ ሶቨሬኒቲ ጉዳይ ከምዚ ንሪኦ ዘለና ዲክላይን እናገበረ እዩ ዝኸይድ ዘሎ ብናተይ ኣመዛዝና። ብዙሕ ፈተናታት ተፈቲኑ ክበሃል ፀኒሑ ኣብዚ ገዛ። እወ ብዙሕ ፈተና ንፍትን ኢና በብወገንና፣ ግን ኣይበቃዕናዮን ኣይሰለጠን ተባሂሉ ኣብዚ ገዛ ማለት እዩ። ልክዕ ኣይሰለጠን። ስለምንታይ ዘይሰለጠ ክንረኽቦ ኣለና ማለት እዩ እቲ ጉዳይ። We always rush። ንሕና ናብ ምንታይ ራሽ ንገብር? To fish friends። ኣዕሩኽቲ ከነናዲ ብጣዕሚ ኢና ንህወኽ። ፖቴንሻል ናይ ቅልጡፍ ዕርክነት ምፍጣር ግን ፖቴንሻል ናይ ኤነምስ ከፍሪ ከም ዝኽእል ኣብ ግምት ኣይነእቱን ኢና። ብኻልእ ኣዘራርባ ነፍሲ ሓለዋ ኣይንገብርን ኢና ማለት እዩ። ነፍስና ኣይንሕልዋን ኢና። ምኽንያቱ እቲ ስርዓት ኣብ ውሽጥና ይኣቱ እምበር ንሕና ኣብ ውሽጡ ናይ ምእታው ሓይልና ድኹም እዩ ማለት እዩ። ስለዚ ኣጋባብ ኣሰማምራና ንባዕሉ ኮስችን ማርክ ኣለዎ ማለት እዩ። ምኽንያቱ ከመይ ጌርና ኢና ንሰመር? ፀላእቲ ብዘሰርኩሉ መንገድታት ኢና ነዳልዋ ንነብስና፣ ዋላ ሓለዋ ብዘለዎ መንገዲ ኢና ተወዳድበና ንገብሮ? ተወዳድባና ንገብሮ። ካብኡ ሓሊፈ ናበይ ክኸይድ? ብዛዕባ እቲ ዘለና ፖቴንሻሊቲ ቀደም ውሑዳት ምሁራት ነይሮምና ኣብ ኣርባዓታት ማለት እዩ። እቶም ኣቦታትና ግን ነመስግኖም ኢና ማለት እዩ። እቲ ክገብርዎ ዝኽእሉ ገይሮም፣ ሕጂ ደኣ ዝያዳ ምሁራት ከለውና፣ መዓት ምሁራት እዮም ዘለውና። እንታይ ኮይንና ኢና ክንዲ ናቶም ዝኣክል እውን ክንገብር ዘይከኣልና? ንዕኦም ከነመስግን ጥራይ ንነብር ዘለና ሲ ስለምንታይ እዩ? እዚ ክንረኽቦ ኣለና ማለት እዩ። ምስጢሩ ክንረኽቦ ኣለና። ካልእ ንሕና ነተኩረሉ ነገራት ናብቲ ዝተዓወትናሉ፣ ናብቲ መንፈዓትና ኢና ንጥምት። ብናተይ ኣረኣእያ እዚ ኣበርኪትና፣ እዚ ጌርና፣ መዓት ደሓን ሃበና ኢና ንገብር፣ መዓት ምስጋና፣ መዓት ገለ ኣየድወዓለሲ ከማና ዝብል የለን ማለት እዩ። እሱ ይኮነ እቲ ኣገዳሲ። እቲ ዓወታትና ኣሰት ኮይኑ ኮፍ ኢሉ እቲ ጉድለታትና እዩ ክጥመት ዘለዎ። ስለዚ እቲ ንሕና ንሪኦ ከም ስፕሪንግ ቦርድ ወይ ከዓ ከም መንጠሪ ንሪኦ ካልእ ሸነኻት ኢና፣ ናይ ካልእ ግዳማዊ ሓይልታት ኢና ንጥምት ማለት እዩ። ናትና መንጠሪ ክኸውን ዘለዎ እቲ ጉድለታት ናትና እዩ። እቲ ሚስቴክስ ናትና ዝገበርናዮ ካብኡ ኢና ክንዘልል ንኽእል፣ ካብኡ ኢና ክነጥር ንኽእል። ነዚ ስለ ዘይንጥምት ኣብቲ ዓወታትና ጥራይ ክንማሳገን ንውዕል እሞ ዳሕራይ መንጠሪና ድማ ናብ ዝሓየለ ካልእ ሸነኻት ከተኩር ይኸይድ። እቲ ሕፅረታትና ተጎስዩ ይተርፍ ማለት እዩ። ስለዚ ኣብዚ ገዛ እዚ ዝተጠቕሰ ፅቡቕ ዝተጠቕሳ ነይረን ኣነ ዘመስግነን። ንሰን ከዓ እንታይ እየን? ሓንቲ ፀጋ ዝበለታ እያ። እታ ገምጋም ኣይንገብርን ኢና ዝበለታ። ከምኡውን ወዲ ቡሽ ከይከውን መስለኒ ናብኣ ኣተኪሩ ነይሩ። ካልኦት እውን ኢልኩም ትኾኑ፣ ግን ንዕኦም ክስታይ ገይረ ኣለኹ። ንሕና ብግቡእ ኣይንግምግምን ኢና ኩነታት። እንታይ ማለት እዩ እዚ? እንታይ ኮይንና ኢና ዘይንዕወት ዘለና? እንታይ ኮይንና ኢና ዘይንጥርነፍ ዘለና? እንታይ ኮይንና ኢና ሸንኮለል ንብል ዘለና? ልክዕ ስርዓት ክንድዚ ዓመታት ክገዝኣና ከሎ፣ ልብና ከጥፋልና ከሎስ፣ ንሕና ከ ንዕኡ ክንገጥሞ ዘይከኣልና? እዚ ንብሎ ዘለና ሕጂ ስምረት፣ ገለመለ፣ ገለመለ ንብሎ ዘለና ክኸውን ዘይከኣለ ንምንታይ እዩ እንድሕር ኢልና፣ እቲ ሕቶ ነቲ ቀጥታዊ ጉድለታትና ዝጠመተ ገምጋም ስለ ዘይብልና እዩ። ክንግምግም ስለ ዘይከኣልና እዩ። ክሳብ ሕጂ ብጅምላ እስከ፣ ብጅምላ ምናልባት ውልቀ ሰባት ክህልዉ ይኽእሉ እዮም። ብጅምላ ክንዛረብ ከለና ግን ዘውደቐና ንዓና ዝኣመናሉ ነገር እንታይ ኣሎ? ካብ ሜዳ ጀሚርና ሲ፣ ኣነ ብዙሕ እየ ናብኡ ዘተኩር፣ ብዙሕ እየ ብኡ ከዓ ምስ ሰባት ክሳይ ዝገብር። ምናልባት ክሪቲክ እዩ ክብሉኒ ይኽእሉ ይኾኑ፣ ግን ኣነ ንዕኡ ክገድፎ ኣይመርፅን እየ፣ ፕሮፐርሊ ክሳብ ዘቕረብክዎ ማለት እዩ። ሕፅረታትና ካብ ሜዳ ጀሚርካ እንታይ ከም ምዃኑ፣ እዚ ኣብዚ ኤርያ እዚ፣ ኣብዚ ኤርያ እዚ፣ ኣብዚ ኤርያ እዚ ተጋጊና እዩ እንዳበልና ንዕኡ ሽዑ ካልኣይ ግዜ ከም ነይንደግሞ፣ ኣብቲ ስምረት ንኸደሉ ጉዳያት ከም ደይንደግሞ እንድሕር ክንገብር ክኢልና፣ ኣፀቢቕና ኢና ክንውንጨፍ ማለት እዩ። ኣብዚ ዘለናዮ ንላዕሊ ንቕድሚት ክንከይድ ኢና ማለት እዩ። ግን ክንከላኸል ጥራሕ ኢና ንነብር፣ ዲፈንስ መካኒዝም ጥራሕ ኢና ንነብር። ወረ ሓደ ሓደ ግዜስ ፅቡቕ ኢና መሪሕናዮ ኢና ንብል፣ ዝሓለፍናዮ ኣገባብ ኣመራርሓስ ፅቡቕ ነይሩ ከይተረፈ ንብል ኣካላት እውን ኣለና ማለት እዩ። Which is very frustrating። እንድሕር ንሱ ከምኡ ኮይኑ ስለምንታይ ከምዚ ኮይንና ተረኺቡ? ሕጂ እውን ሓደ ነገር ነይሩ፣ ብምምስጋን ጥራይ ንኸይድ ኣለና። ቅድሚ ናትና ጉዳይ ምፍጣርና፣ ምምርማርና ሓደ ነገር ንብል ኣለና። ኢትዮጵያውያን ከመይ ገይሮም ንዓና ቃሕ ዝበሎም ይዛረቡን ይገብሩን ከም ዘለዉ ንርኢ ኣለና። እንዳረኣናዮ ከለና ሲ ንዓኣቶም ሲ ብሕያውነት ንቕረቦም፣ ናብ ዲፕሎማሲ ቀይርና ንዕኡስ ብሕያውነት ንቕረቦም፣ ትጋገዩ ኣለኹም ንበሎም። እዞም ኩሎም ሊቃውንቲ ናይ ኢትዮጵያ ካብ ዶክተር ኣብይ ጀሚርካ ሲ ክሳብ ዝተሓተ ዘለዉ ሊቃውንቲ ሲ እንታይ ይብሉ ከም ዘለዉ ይጠፍኦም ኢልኩም ትግምቱ? እዚ ፖለቲካዊ ጉዳይ ስለ ዝኾነ ብፖለቲካዊ ግጥሚ ኢና ክንገጥሞ ዘለና ጉዳይ እዩ። ብኻልእ ኣዘራርባ ነብስና ኣሪምና፣ ነብስና ኣዕሪና፣ እቲ ክንገብሮ ዝግብኣና ጌርና፣ ዓድና እንተ ደኣ ክንቆፃፀር ክኢልና፣ እዞም ሰባት እዚኦም ፖለቲካዊ ሕቶ የምፅኡ ስለ ዘለዉ፣ ናይ ወራር ዘረባታት የምፅኡ ስለ ዘለዉ፣ ዘይፈልጡ ኮይኖም ዘይኮነስ ኣመሎም ስለ ዝኾነ እዩ። ባሕሪ ጥራሕ ኣይኮኑን ዝደልዩ ኢለ ነይረ ቅድሚ ሕጂ። The whole ኤሪትሪያ ክደልዩ ይኽእሉ እዮም። ደልዮማስ ሒዞማ እውን ነይሮም እዮም። ዝኣን ዓቕምና ማለት እዩ። ዓቕምና እሱ ኮይኑ ስለ ዝተረፈ። ሕጂ ድማ እዚ እንታይ ይበሃል እዚ ስለ ዘለዎም ኣብታ ናይ ዳዊት ክምለስ እየ፣ ቪዥነሪ ሊደርስ ስለ ዘይብልና ኣየጥረናን ዝብል ኣዘራርባ ቅኑዕ ኣዘራርባ እዩ። ምኽንያቱ መን ይዛረብ ኣሎ? ተብሉና? ቀፅል፣ ቀፅል። ቪዥነሪ ሊደርስ ከነጥሪ ኣይከኣልናን ዝብል ኣዘራርባ እዚ ክንሓስበሉ ኣለና። ልክዕ እዩ። ቪዥነሪ ሊደርስ ከነጥሪ እንድሕር ኮይንና ግን እዚ ክብሎ ዝፀናሕኩ እንድሕር ፊክስ ክንገብሮ ክኢልና ኢና። ካልእ ሓደ ለውጢ ዝረኣኽዎ ነገር ኣሎ። እቲ ለውጢ እዚ ድማ ከመይ ጌርና ኔትወርኪንግ ንዓዲ ንገብር እሞ ብፍላይ ድማ እቲ ወተሃደር ከም ትካል መጠንሲ ክንጥቀመሉ ከም ዘለና ከም መካኒዝም መጠን ዝብል ኣዘራርባ ቅኑዕ ኣዘራርባ እዩ። ቅድሚ ሕጂ ዘይነበረ እዩ። ኣብ ውሑዳት እንተነይሩ ኣብ ውሑዳት እዩ ነይሩ ማለት እዩ። ስለዚ ከመይ ጌርና ናብኡ ንኣቱ፣ ናትና ኔትወርኪንግ በዚ ዝበልክዎ ምትእርራማት እንድሕር ሓሊፍና ናብኡ ክንሰጋገር ንኽእል ኢና። እንተ ደኣ እዚ ክንገብሮ ዝግብኣና ዘይጌርና ኣብዚ ግን እዚ ኩሉ ሕጂ ፈተነታት ዝፍተን ዘሎ ናይ ምንፅርፃር፣ ናይ ዓቕሊ ፅበት፣ ሓደ ብሲቲዘን ይፍትን፣ ሓደ ብሽማግለ ይፍትን፣ መዓት ምርባሕ ናይ ከምቲ ምርባሕ ናይ ውድባት ምርባሕ ናይ ፋሲሊቴቲንግ ቦዲስ ከዓኒ ይመፅእ ኣሎ ማለት እዩ። ሕጂ ሶ ኣበይ ኢና ሕጂ ክንዓቁር? ምናልባት ናተይ ፕሮፖዛል እንታይ ከም ምዃኑ በዓል መን ምስ መን ክሰምሩ ከም ዘለዎም ኩልኻትኩም ትፈልጥዎ ኢኹም። ድሕሪ ሃሰስ ትብልዎ ኮንኩም እቲ ንዛረቦ ኣብ ካልእ ቦታታት ግን ትማሊ እውን ኢለ ነይረ። ዋ መዓት ፋሲሊቴቲንግ ቦዲስ ይጥረያ ኣለዋ እሞ እስከ ካብ ብዝገፍሐ ትፍትኑ እሞ ኢንፊልትሬትድ ትኾኑ በቲ ጌርኩመን ዘለኹም ፋሲሊቴቲንግ ቦዲስ ብአን ጀምሩ። ንሳተን ናብ ከምዚ ሴም ፕሮዳክትስ ኮንሶሊዴት ትገብሮ እዚኣተን ከዓ ሴም ዕላማ ስለ ዘለወን ንሰን እስከ እንድሕር ተኣምኑለን ኮንኩም እቶም ኣውፂኹመን ዘለኹም ነዘን ሽማግለታት እየን ንሰን ከመይ ገይረን ኮንሶሊዴት ይገብራ ነብሰን ትሩ ዲስካሽንስ ማለት እዩ። ቢኮዝ እንታይ ጥራይ ይርኢ ኣለኹ ኣነ ሕጂ ትሩ ዱይን ጥራሕ ምኻድ ማለት ሲ ፕራግማቲዝም ፅቡቕ እንድዩ፣ ብተግባር ጥራይ ምኻድ ማለት ሲ እንታይ እዩ ዝበሃል እዚ ኣብ ግብሪ እስከ ርእዩና ዝበሃል ናይ ተግባር በቃ ከምዚ ናይ ህግደፍ እንታይ ዝበሃል ኣብ ግብሪ ኣብ ግብሪ እንዳልካ ምኻድ እሞ ድሓር ናብ ፀድፊ ምእታው ኣብ ግብሪ ጥራይ ይኽየድ ስለ ዘሎ እዚ ንባዕሉ ኣሸጋሪ ስለ ዝኾነ ኩሎም እቶም ቀሪብኩሞም ዘለኹም ሽማግለታት እዚ ንዓኹም ዝጠቅም እንተኮይኑ ማለት እዩ። ነቶም እምበር ናተይ እሙንቶ ካሊእ እዩ ዘለኒ ገባብ ኣሰማምራ ከምቲ ኩሉ ሻዕ ዝገልፆ ማለት እዩ። ንዐን እንተ ደኣ ኣሚንኩምለን ኮንኩም ንሳተን ኣብ ሓደ ነገር ብፀበበ ምእንቲ ክጅምራሲ ናብኣተን ኣተኪርኩም እንተፈተንኩም ሓይሽ እምበር እዚ ፕሮፖዛል ዝተምፅእዎ ዘለኹም ካልእ ነገራት እዚ ዳርጋ ኩሉ ዓይነት ክስታይ ዝትከሎ ግራት ክኸውን እሞ ኣብ ፀሃያይ ክንነብር ኢና ማለት እዩ። ምክንያቱ ኩሎም ክዕንድርሉ ስለ ዝኾኑ እዚ ጋባባት እዚ ኣብ ፀሃያይ ክንነብር ኢና ማለት እዩ። ዋላ ሓንቲ ምህርቲ ከይተረኽበ ክተርፍ እዩ እሞ ኣይ ቲንክ ይኣኽለኒ። ግዜ እውን ክነውሕ ከይህሉ ብዙሕ እዩ ክዝረብ ዝከኣል ኣብዚ ሎም መዓልቲ ዝተባህለ ግን ኣብዚ ጠጠው ከብል እየ። የቐንየለይ። Thank you. Next, ተስፋይ ተኽለ። ኦኬ፣ ኣለኹ ደ ስማዕ ኣለኹ ዶ? እቲ ስማዕ ኣለኻ። ግርም ናተይ ቁሩብ ከም ገለ እቲ ድምፂ ብዙሕ ኣይኮነን፣ ብዙሕ እዩ ዝውቀስ። እቲ ምስታይ ዘሎ ብዝኾነ መጀመርያ ፅቡቕ ነይሩ፣ ኣብ መንጎ እኳ ወፂአ ነይረ። ብዝኾነ ግን እቲ ጃምራን እቲ ዝሰማዕኹዎን እዩ። ኩሉ ሳዕ ናይ ሲኒታ ኔትወርክ ከም ኣዘራራብን ኣቀራራብን እቲ ክገብሮ ዘለዎን ምስርሑ ፅቡቕ እዩ። ዝያዳ ክምዕብል ዝያዳ ክሕየል ዘለዎ ብዘይ ንሕስያ ከዓ ኣካታዒ ክኸውን ዘሎ ኣብዚ ናይ ሎሚ ኣነ ሓደ ብናተይ ርእይቶ ክቡር ሓው ወልደየስ ዓማር እንታይ ኢሉ ሲ ኣብዚ እዋን እዚ ሲ ዋላ ሓንቲ የብልናን። ትቕድም እኳ ኪዳን ከሎ ይሓይሽ ኪዳን ነይሩና ኢሉ ማለት እዩ። ኣነ ግን እንታይ በልኩ፣ ኩሉ ሓደ ዘየማምቆካ ጃኬት ኣብ ገዛ ተቐሚጡ ከየማምቆካ እንድሕር ጠፊኡ ጃኬት ኣለኒ ኢልካ ክትዛረብ ትርጉም የብሉን። ኪዳን ተመስሪቱ እንታይ ሰሪሑ ንዝብል ሕቶ ግን ዋላ ሓንቲ ኣብዚ እተው እንዳበለ ንካልእ ምንቅስቃስ ይብል ነይሩ። እዚ ባይቶ ምስ ቆመ እውን መከራኸሪ እዩ ጥራሕ ነይሩ። መሳርሕቲ ዶ መኻይድ ዶ። ስለዚ እዚታት ክበሃል ኣይኮነን፣ ለውጢ እውን የብሉ። ምክንያቱ ኣብቲ እዋንቲ ክንደይ ኣገዳስን ሃገር ኣብ ሓደጋን ኩለታት እንዳተገብረ ከሎ ዝሰርሖ ነገር ኣይነበረ፣ ኣይማዕበለን ማለት እዩ። ሕጂ ንሱ እዩ ዘሎ። ኣጀንዳ ናይ ኢሳያስ ምዝራብ ጥራሕ እዩ። ሕጂ ኩናት ኣብ ዝመፀሉ እንድሕር ኮይኑ እውን ኣጀንዳ ኢሳያስን ኣጀንዳ ናይ ኢትዮጵያውያን እንዳ እምበር ንሕና ከም ኤርትራውያን ከም ደላይ ፍትሕን ከምቲ ኣንፃሩ ክግበር ዝግብኦን ውድባት ብጥሩፍ ደረጃ ብፍላይ ከምዚ ሕጂ ክቡር ባሻ ከማን ዝጠቕሶ ነይሩ ብዛዕባ ምሁራት ዘለዉ ኩልኹም ክትጠቕስዎ ነይርኩም ኢኹም። ሎሚ ኤርትራ ካብ ዓቕማ ንላዕሊ ምሁራትን ምኩራትን ኣለዎ ኣብ ዘለኹም ከማን ማለት እዩ። ንኤርትራ ኣይኮነን ንካልእ ክትኮኑ ትኽእሉ ኢኹም። ኮይኑ ግን ብርግፅ ከምቲ ክግበር ዝግብኦ ክንድቲ ዝዝረብ ኣይግበርን። መን መኻሪ መን መዓልም ኣነ ተስፋይ ሲ ክመኽረኩም ክምዕደኩም ኣይኮንኩን። ምክንያቱ ክንዲ ዓቕምን ተመክሮን ምህሮን ዘለዎ ማለት እዩ። ነዚ ግን ናይ ብሓቂ ምስቲ ሃገርን ህዝብን ዝሓቶ ዘሎ ሕቶታት ስለ ዘይክየድ ሕጂ ኢሳያስን ኣብይን ኣብ 2018 ማዕፆ ከፊቱ መስኮት ዘይኮነስ ማዕፆ ከፊቱ ሂብዎ። ተደምረናል ምስ ተባሃለ ኩሉ ሰብ ክለዓል ነይርዎ። ካብኡ ዝኽፋእ ኣይነበረን። ባድመ እንተዘይተመሊሳ ዝኾነ ነገር ኣይግበርን እዩ ተባሂሉ ባድመ እንተዘይወፅያ ፀሓይ ትበርቕ እያ ባውፁ ተባሂሉ ዝበለሉ ተንበርኪኹ 25 ኪሎ ሜተር ተንበርኪኹ ፈሪሙ ናይ ውዕል ኣልጀርስ ናይ ኣልጀርስ ምስ ተገብረ ከዓ ክንደይ ዘረባታት ነይሩ ማለት እዩ። ሕጂ ኩሉ ሳዕ ኮልቦን ጌጋን ነቶም በቲ ሓደ ወገን ዝወሃብ ዝነበረ ባድመ እኮ ውዕል ኣልጀርስ ተዝግበር ነይሩ እኮ ወያነ ተዝቕበልዎ ነይሮም እኮ ንኢሳያስ እውን መዛረቢ ኣይምተረኽቦን ይበሃል ነይሩ። ሕጂ ከዓ ኢሳያስ ባድመ ኣገዳስነት የብሉን፣ ተደምረናል፣ ሓደ ኮይና ኢና፣ ታሪክ ዘይፈልጥ እዩ ክልተ ኮይና ኣብ ተባህለሉ ኤርትራውያን እቶም ምስኡ ዘለዉ ይትረፍ ክሒዶም እንድዮም እምበር ኣብ እታ ነፋሪት ከለኹም ሃረብዎ። ግን ንሕና እዚ ኣብዚ ናይ ተቃውሞ ዘሎ ሓይሊ ተጠርነፈ ውድባት ሓይልታት ነቲ ዘይተጠርነፈ ህዝቢ ከልዕሎ ኣይከኣለን። ሕጂ ከዓ ንሕና ካባና ንላዕሊ ኢሳያስ ሓይሊ ስለ ዘለዎ ኩሉ ነገር ስለ ዘለዎ እቲ ስምዓቶም ስለ ዘባኣሶም ሃገር ኣብ ሓደጋ፣ ህዝቢ ከዓ ተጓሕጉሑ ወፂኡ 0-0 ኣሎ። ከምቲ ዝተባሃለ ጥርኑፍ ሓይሊ የለን። ኣብ ሃገር ክብል እቲ ሰራዊት ዘሎ ክትኣትዎ ድሕረንካ እቶም መራሕቲ ዘለዎም እዮም። ስለዚ እንታይ ክብል ብሓፂሩ ግን ኣጀንዳ ናይ ኢሳያስ ካብ ምኻድ ምክያድ ምግዳፍ ምዝራብ ናይ ብሓቂ፣ ነብስኻ ነቒፍካ እቲ ጥርኑፍ ሓይሊ እቶም ብውድባት ሓይሊ ዘሎ ክሰርሕ ይኽእል። እንተዘይሰሪሑ ግን የለን። ፀገምን ሽግርን ኩሉ ግዜ ተደጋጊሙ እዩ። ኢሳያስ ኣብ ኤርትራ ዘሎ ሓይሊ እንተዘይለጊሱ ኤርትራ ከይሓሳስ ብዛዕባ ቀይሕ ባሕርን ምስ ካልኦት ክትዛረብ ከማን ኣይትኽእልን እያ። ነቲ ምዝራብ ግን ዲፕሎማሲ ድዩ ኩሉ ነገር ክግበር ዓለም ዝሓገዘና ንዓለም እውን ኣይከድናን። ስለዚ እዚ ክብል ዝደሊ እቲ ዝነበረ ብዛዕባ ኪዳን ይሓይሽ ኢሉ ዝበሎ ክቡር ወልደስ ዓማር፣ እንታይ ስለ ዘርኣየ ኪዳን ሲ እንታይ ስለ ዝገበረ ጥርኑፍ ሽም ስለ ዝሓዘ ጥራሕ ድዩ ነይሩ ክበሃል ዝከኣል? እዚኣ ክብል ደልየ እቲ ምናልባት ከም ሕቶ ርእዩ ክምልሶ ክእል እንተዘይኮነ ግን ብዙሕ እዚኣ እታ ናተይ ርእይቶ ብዙሕ መወዳእታ ክብል ስለ ዘለኹ ጥራሕ ኢለ፣ ንዕኡ ዝመስል መልሲ ተተረኽበ ዝብል እዚ ወዲ ኣለኹ። ደሓን ይቐንየለይ። እቲ ኣቀራርባ እቲ መደባት ግን ፅቡቅ እዩ ብስሩዕ፣ ሕቶ ግን ነቶም ክሰርሑ ዘለዉ ምቕራብ ግን ፅቡቅ እዩ እብል። ይቐንየለይ ወዲ ኣለኹ። Thank you, thank you. Well, ከምዚ ሓንቲ ነገር ክንገብር ከም ዘይንኽእል ከም ተቃወምቲ ጌርካ ኣይትውሰደና ተስፋይ። እንድሕር ኩላትና ብሓባር ሰሪሕና፣ ዋላ ኣሸጋሪ ዝኾነ ኩነታት ገለገለ ዕድላት ከም ዘሎ ክንጥምት ንኽእል ኢና። ገሊኡ እውን ኣብዚ ተላዒሉ ነይሩ። ስለዚ፣ ናብኡ ገፅና እንተሰራሕና ፅቡቅ እዩ። ኣነ ግን እቲ ንባዕሉ እቲ ባይቶ ኣብ ዝተወሰነ ግዜ፣ ናይ ፅላል ባህርያት ነይርዎ ዶ? I think so. ኣነ ሕጂ ከምዚ ስለ ዝነበረና ቁርብ ኣናኢስና ምርኣይ ኣየድልን። እቲ ኩሉ እንደልዮ ዝነበርና ነገራት ገይሩ ዶ? ኣይገበረን። Maybe not. ግን at least እቲ ተደላይነት ናብ ሓባር ናይ ምምፃእ ጉዳይ symbolically represent ገይርዎ ከይፀንሕ እዩ። ሕጂ፣ ንቕድሚት ኣብ እንጥምተሉ ከዓ ዝሓሸ ጥርናፍ ክመፅእ ምስራሕ ኣገዳሲ መስለኒ። ብዝተረፈ እቲ ጉዳይ ኣብኡ ተገደፍና ይሓይሽ። ንምንታይ overkill ብዙሕ ክንዛረበሉ ስለ ዝወዓልና። ንምቕፃል ናብ መወዳእትና ገፅና እንዳኣተና ኢና። ሓው ጎይቶም፣ unmute yourself. ኣነስ conclude ክገብር ደኣ መፅእ መሰለኒ እምበር ገለ ክብል ኣይመሰለንን፣ ግን ሓንቲ እግረ መገዲ conclude ግበራ ከላ። Okay. ኣነ ተይ ሓንቲ ከም ሕቶ መልሲ ኣይደልን እየ፣ ግን ከም ሕቶ፣ ናዕቢ ወይ ከዓ ንኢሳያስ ንምውዳቕ ጥራይ ዶ ዲፕሎማሲ ይካየድ እዩ? ብድሕሪ ኢሳያስ ዘይግድሶም መንግስታት ጥራይ ድዮም ዝዛመዱኻ? እዚኣ ሓንቲ ኣብኡ ከላ ጥራይ ክገድፋ። እንታይ፣ መብዛሕትኡ ግዜ ዲፕሎማቲክ፣ ዲፕሎማቲክ ክብል እዩ ዘዝተስአ እሞ ክተኣሳሰር ዘለዎ ነገር ስለ ዘገድስ እየ። ምስ ኣልግባ ኣቢለ፣ እዚ ኣሰላጢት ኮሚቴ ትኸዶ ስራሕ ብጣዕሚ ሃብታም፣ ዓሚቕ፣ መዓት ግዜ መዓት ፃዕሪ ዝተኻየዶ ምዃኑ ገለመለ ይፈልጥ እየ። ክብገስ ከሎ ትሒዘ ብጣዕሚ ውሕሉል፣ ብጣዕሚ ፅቡቕ ከም ኣይድያ፣ ግን ከዓ a bit pessimistic እየ ገለ ኢለ ፈልጥ እየ። እንተ ደኣ ሰሊጡ፣ መን ይፀልኦ፣ ሓፂር ሾርት ወይ ማለት እኮ እዩ። ኣብ ክንዲ ኩለን ውድባት ይኣክል ንሓመዱ ገለ መኣስ እዮም ዝረዳድኡ፣ መኣስ እዮም ዝራኸቡ ኣብ ክንዲ ትብል፣ በብኸተምኡ መሪሕነቱ መሪፁ ብእግሪ ዓቕባይ ትብል ኣደይ፣ ብእግሪ ዓቕባይ ብቐሊሉ ጋልቫናይዚንግ ቦዲ ክትፈጥር ትኽእል ኢኻ። ኣይዲያሊ ፕራክቲካሊ ፐሲሚስቲክ በሉኒ ዋላ ገለ ኢለ ፈልጥ እየ ቀደም። እሱ ከዓ እንታይ እዩ? ኣይ ቲንክ ንሓመዱ ፍቓድ ካብዘን ውድባት ኣይወሰደን። ምትሕግጋዝ ናይዘን ውድባት ዘለዋ እውን ኣይሓተተን። ይኣክል ጋልቫናይዝ ገብር እንከሎ ነዘን ውድባት ተመሊሱ እንታይ ትገብራ ኣለኽን? ትገብርኦ ዘለኽን ጠቅም እንተዝኸውን ዳ ገለ ኣብ ምባል ዎርዲን ኣይኣተወን። ዘየሰርሕ ኢኽን ትገብራ ዘለኽን ኣብ ምባል ኣይኣተወን። ሕጂ እዚ ኣሳላጢ ዕማም ሒዝዎ ዘሎ፣ ኣይ ዊሽ ኣነ እንተትህልወኒ ከመይ ገይረ እታ ምኽሪ ካብኣ ክወፁ እምበር፣ ሓወይ ኣስሄል ዓንተወይ እንታይ ኢሉ ሲ፣ ኣብዚ ገዛ ነዘን ውድባት እትመኽርወን ወይ ትላብወን ነገር ኣለኩም ዶ ኢሉ። ዋ። Why focus into those competitors ዝመስሉ፣ ብኣኽብሮት ኢኹም ትቐርብዎም፣ ዓብዪ ግምት ኦም ከማን ኮሚኒኬት ጀሚርኩም፣ ቀጻሊ ህልውናኦም ከም ዘገድስ ኩሉ ግዜ ኢኹም ትደግሞ፣ ይርዳእኒ ኣሎ። ግን when you go to and they don't listen ኮይኖም ኣብ ዝስምዑኹም ኣብ ፈሪሀ፣ ኣብ ምፍትታን ከምዚ ምውድዳር ዓይነት ኣብዮም ተካሰስ ገለ ኣብኡ ከይእቶ ወይ ክእቶ ከይዳ? ትጠፍእ ኣለኻ ጎይትኦም። ኦኬ፣ ኦኬ፣ ክውዳእ እየ ኣብኡ። ካልኣይቲ። ሞሽን ናትካ ቁሩብ ሬዲዩስ ግበሮ፣ ኣራይ። ቆራረፀካ ኣሎ። ኖ፣ ኖ፣ ኣይ ቲንክ እቲ ኔትወርክ ናተይ እዩ። ኦኬ። ምናልባት ከምዚ እንተገይረዮ እዩ ዝኸውን እዩ። እታ ነጥበይ ኣብ ክንዲ ናብ ደሊበረት ንምውጋእ ደልዮም ኣይኮኑን። ግን ከዓ ዘየሳልጥ፣ ዘይሰራሕና፣ ዘይወዳእና፣ ቅድሚ ሕጂ ዘይሓገርና፣ the same thing ክንገብር ገለ ኢልኩም ኣብኦም ገፅኩም ፎካስ ምስ ገበርኩም ነቲ ቀንዲ ዕማም ዳይሉት ዝገብሮ ኣሎ ኮይኑ ዝሰምዕኒ። እዚኣ ከም ምኽሪ እያ፣ ምናልባት ተጋግየ ተኮይና ከዓ እእረም። ከም ምስኣ፣ ኣቱም ሰብ፣ እዚ ኩሉ ክንገብሮ ዝፀናሕና ኣይሰለጠናን፣ ግን ከዓ እዚ መንእሰይ ተበጊሱ ኣሎ እሞ፣ ንሓግዞ ትብል ነጥቢ ከዓ I am not against it። ስለዚ ይኣክል ተበጊሱ ኣብኡ ኣለኹ፣ ንሓመድ ተበጊሱ ኣብኡ ኣለኹ። I'm not against it። ግን ከዓ እንታይ ዝጎድላ መስለኒ፣ ካልኦት ስቕ በሉ፣ ንሶም ይውድኡልና ኣለዉ ዝዓይነቱ ትኸውን። እመኑኒ፣ እዚ ውድባትን ንሶምን ክመላልኡ እንከለዉ እዩ ውሕሉል፣ ምዕሩግ፣ ጽቡቕ ዝኸውን እንተሰሊጡና። ስለምንታይ? ኣብ ምስሪ ይዝከረኩም እዩ፣ ኩልኩም ኣይንወሓልኩም ሕጂ። ኣብ ምስሪ ታሕሪሪ ዲፕሎማቲክ ሪሌሽንስ ገለመለ ኣይኮነን ኣድልዎ፣ እቲ ህዝቢ ብግማልን ብታንክን ክጎይዎ ከለዉ ማዕበል እዩ። ኣብ ደገ ስለ ዘለና ዘይንቡር ኮይንና ኣሎ እምበር ማዕበል እዩ። እዚ ማዕበል እዚ ከዓ ነቲ ስርዓት እዩ ዘውድቕ፣ ጎቦ እዩ ዘፍርስ። ድሕሪኡ ግን ክቕፅል ኣይክእልን እዩ። ክቕፅል እንተኮይኑ ምናልባት ከም ናይ ይኣክል ሒዝዎ ዘሎ ሲቪክ ኦርጋናይዜሽን ኮይኑ ኮንትሮል ክገብርን ክቋፃፀርን ገለን ክቕፅል ይኽእል ይኸውን። እንተዘይኮነ ከምዚ ናይ ንሓመዱ ክሳብ ኣብኡ እኳ እንተፀኒሕለ ኢኻ ትብል። ንኣብነት ውደባ ዓይነታቱ ኩሉ ዝሓቆፈ ውሕጅ ዓይነት ዝኸይድ እዩ። ኣነ ገለ እዋን ፈሪሀስ ምስ ይኣክል፣ ከም ይኣክል ኣባል ኮይኑ ይስምዓኒ፣ ኣሪገ ኮይነ እምበር፣ ኣባል ኢኻ። እቲ ህግደፍሲ፣ ጓይላ ዝብልዎ፣ ምንቅስቃስ ዝብልዎ ኩሉ ዓፅዩ ሱቕ እንተዝብል፣ እወይ ንሓመዱ እንታይ ምገበረ ኢለ ፈሪሀ ፈልጥ እየ። ንውሽጢ ገፁ ድዩ ክጥምት ማለት ድዩ ገለ ኢለ ፈሪሀ ፈልጥ። ሕጂ እንታይ እየ ክገልፅ ዝደሊ ዘለኹ፣ እቲ ዓይነት ኣወዳድባ እቲ ካልእ እውን ዘድልዮ ዓይነት እዩ። ፕላን A፣ ፕላን B ገለ እንተዘይንገብር ብዙሕ ምተፃገምና ነርና። ስለዚ እቲ ህርፋን ይርድኣኒ እዩ፣ ግን ከዓ በይኑ ክሰርሖ ከም ዝኽእል ጌርካ ምግላፁ ምፅባዩን፣ እቲ ምምልላእ ምርሳዕ ኮይኑ ስለ ዝተሰምዓኒ ኣብዚ ኣኽልን መስለኒ። ግን ብጣዕሚ፣ ተስፋይ ናይ ቅድም ክትከውን ተስፋ ገብር እዛ ኢድ። ብጣዕሚ ፅቡቅ ኣምሲና። ኣብ መወዳእታ ታሽሙ ገይረያ። እዞም ብመደብ ከስተምህሩና ዝመፁ ናይ መዕፀዊ ኮንክሉዲንግ ወርድስ ክብልዎ ዝደልዩ እንተሎ ዕድል ክህቦም እሞ ድሓር ኣብ ምድምዳም ገፅና ክንከይድ መስለኒ። ዳዊት ሓወይ ባዕልኻ ትብላ እያ። ፅቡቅ ክብል እየ ጎይቶም፣ ራይት ክብል እየ፣ ኢለ ኣብ ኩራ ሓፍ ኣቢለ። Thank you። ክንፀንሕ ዲና ወላ ትዓፅዎ ኢኹም? ዳዊት፣ ዳዊት ኣብኡ ከለኻ እቲ ሓበሬታ ካብ ፌስቡክ። Thank you ጎይትኦም፣ thank you ተስፋይ። I think እቲ ብዙሕ ካትዓና ዝወዓለ ምናልባት እቲ ናብ ሓደ ከመይ ኢልና ንመፅእ፣ ናይ ሓባር መሪሕነት ከመይ ኢልና ነቕውም፣ all this እንድዩ። ሕጂ I think ወዲ ቡስ ዘቕረባ ርእይቶ ክደግማ ደሊ፣ ኣነ እውን ብመገደይ ክብላ ፈቲነ ነይረ። ኣብዚ ዘለናዮ ግዜ ሲ እቲ ዝተፈላለየ ዝቐርብ ዘሎ ርእይቶታት ብዓይኒ ኣኽብሮት ክንጥምቶ፣ ብዝተኻእለ መጠን ከማንሲ ከነቀራርቦ፣ ናብ ፍታሕ ገፅና ንኽንከይድ ክሕግዘና ዘለዎ ተደላይነት ከነልዕል ውዒልና። ሕጂ እውን ካብኡ ወፃኢ ክንከይድ ኣይኮንናን። ኣነ ብርግፅ ኣብ መንጎ እዚ ዝተፈላለየ ኢኒሻቲቭ እዚ ናይ ምውድዳርን ናይ ምትሕብባርን ባህርያት ዘለዎ ነገር ክህሉ ናይ ግድን እዩ። ናትና ለበዋ እቲ ናይ ምውድዳር ነገር ቁሩብ ለጠቕ ክብል፣ እቲ ናይ ምትሕብባር ነገር ከዓ ቁሩብ ክብርኽ ምስ ዝከኣል ሓጋዚ ክኸውን ይኽእል እዩ በሃልቲ ኢና። ኣነ ክደግማ፣ እቲ ምትሕብባር ክብርኽ፣ እቲ ውድድር ከዓ ቁሩብ ለጠቕ ክብል እንተኽኢሉ። ኣነ ግን ካልእ ኣብ ባህሪ ናይ ፖለቲካ ክንሃድመሉ ዘይንኽእል ከዓ እቲ ርእይቶታት ተዓዋቲ ክኸውን ክቃለስ ምዃኑ ኣክሰፕት እንገብሮ ነገር እዩ። ግን ምዕዋቱን ዘይምዕዋቱን ኣብ ህዝቢ እንታይ ተቐባልነት ረክብ እዩ ክውስኖ at the end። ወይ ከዓ ኣብ ምትግባሩ እንታይ ዓወታት ይረጋገፅ እዩ ክውስኖ። ሕጂ ኣብዚ ቁሩብ ናይ ሓባር ኣረዳድኣ ሃልዩና እንተቐፀልና ፅቡቕ እዩ። ግን ከም ሓሳብ እቲ ናብ ሓባር ንመፃ፣ ኣብ ሓባር ኮይና ክንቃለሰሉ ንኽእል ኩነታት ምፍጣር ኣብ ናይ ኩላትና ድልየትን እምነትን ምዃኑ ከነረጋግፀልኩም ንደሊ። ከም መቐፀልታ ናብ መወዳእታ ገፅና ኢና ንኸይድ ዘለና። ሕጂ እቶም ተዛተይቲ ናታቶም ፋይናል ርእይቶታት ክህቡና ዕድል ክንህቦም ኢና። ብኡ ኣቢልና ከዓ ክንድምድም ኢና ማለት እዩ። I think ኢድካ ሓፍ ኣቢልካ ኣለኻ ዕቑባዝጊ። Go ahead፣ ቀፂልካ ናይ መደምደምታ ርእይቶኻ ወይ ኮመንት ናትካ ሂብካ ትዓፁ ደሊ። ቀፅል። እሺ፣ የቐንየለይ ዳዊት። ንኩልኹም እውን ከመስግን ይፈቱ። ኣብዘን ሕጂ ክዝረባ ዝፀንሓ፣ ነተን ባሻይ ዘቐመጠን ዘረባታት፣ ሓሳባት፣ ንነዊሕ ግዜ ክጠቕማና ይኽእላ እየን ዝብል ግምት ስለ ዘለኒ፣ ንሳተን ዝርዝር ኣበልካ ምሓዝ፣ ንስኻትኩም እውን ከም ኣመሓደርቲ እንተትርእይወን ጽቡቕ ነይሩ ይብል ማለት እዩ። ምድጋሙ ኣየድልን እዩ፣ ኩልና ስለ ዝሰማዕናዮ። ጎይትኦም ተዛረባ ዘረባ ሓንቲ ነገር ኣዘኪራትኒ። 2013 ሰላማዊ ሰልፊ ነይሩ ኣብ ለንደን። ኣጋጣሚ ኣብኡ ከይደ ኣነ። ሰላማዊ ሰልፊ ኣብቲ ቆንስል ድዩ ዋላ ኤምባሲ ናይ ኤርትራ እዩ ነይሩ፣ by the way። እቲ ኣብኡ ዝነበርኩም ትዝክርዎ እዮም። ሕጂ መዓት መንእሰይ እዩ ነይሩ። ነቲ ቆንስል ዋላ ኤምባሲ ንዕኡ ኣኽቢብዎ ነይሩ። ድሕሪ መርገምና ምውዳእና በሉ ድራር ኣሎ እሞ ኣብ ሓደ ቦታ ንኺድ ንደረር ተባሂልና ሕራይ ኢልና ከድና ኮፍ ኢልና። ብዙሕ ሓጎስ ነይሩ፣ ተዓዊትና፣ ገለመለ ኣጆኹም መንእሰያት ኣይትሕመቑ ገለ ዝብል ዘረባታት ነይሩ። ኣጋጣሚ ሓደ ሰብኣይ ኣብ ጥቓይ ኮፍ ኢሉ ነይሩ። ድሒረ ከም ዝፈለጥኩ እኳ ካብ ፈረንሳ እዩ መፂኡ ኢሎምኒ። ብድድ ኢሉ ክዛረብ እየ ኢልዎም፣ ተዛረብ ኢሎሞ። መንእሰያት ሎሚ ኩሉ ውሰድዎ፣ ኩሉ ናትኩም ውሰድዎ ገለመለ ኢሉ መቸም ከምኡታት ተዛሪቡ ኣጣቕዖምሉ ኮፍ ኢሉ፣ ኣብ ጥቓ ኢኻ ኮፍ ኢሉ። ደሓር፣ "ዋ፣ ናይ ብሓቂ ኻ ዲኻ እዛ ዝበልካያ?" ኢለዮ ማለት እዩ። "ናይ ብሓቂ እወ" ኢሉ ዓው ኢሉ ማለት ሲ ንኻልእ እውን ከፍልጠለይ። "ኖ፣ ኖ፣ ኣነ እኮ ከምኡ ኢለ ኣይኮንኩን፣ ግን እንታይ ኢኻ ሂብካዮም?" ኢለዮ። "እንታይ ሂብካ? ነዞም መንእሰያት እዚኣቶም ኩሉ ውሰድዎ እትብሎም ሲ እንታይ ሂብካዮ? እንታይ ሒዝና ኣሎ ማለት? እንታይ ኢና ዘረከብና?" ምስ ሓተትክዎ፣ to my surprise ሰብኣይ ግልብጥ ኢሉ፣ "ዋ፣ ኣነ ኩሉ ሰብ ከምኡ ይብል ኣሎ ኢለ ዝብል ዘለኹ እምበር፣ ኣነ እውን እኮ ከም ትብሎ እየ ዝሓስብ" ኢሉኒ ማለት እዩ። ሕጂ ብዙሓት፣ እያ ዘረባ እያ እዚኣ። ጎይትኦም ዝበልካያ ዘረባ፣ ገለገለ ሰባት ስቕ ኢሎም ዝመጾም ዘረባት ይዛረቡ እዮም ማለት እዩ። ንሶም ከዓ ዝያዳ ኣብ ብዙሕ ስለ ዝዛረቡ ንብዙሕ ሰብ ክትንክፉ ይኽእሉ እዮም። እዚ ቃልሲ እዩ። ማንም ሰብ ከዓ ካብ ማንም ተለቂሑ ዕድመ ኣይከውንን እዩ። ዝግበር ዘሎ ቃልሲ ከዓ ንሃገሩን ንህዝቡን እዩ። በታ ክእለቱ ክሳብታ ዘሎ ከይደኸመ ክሰርሕ እየ ወይ ክሳብታ ዘላ ክሰርሕ እየ ንዝበለ፣ ታሽሙ ትገብሮን ኢኻ። ሓይሊ ጥራሕ ኢኻ ትውስኸሉ እምበር፣ ንኸምኡ፣ ቁርብ ኣብዚ ጸገም ኣለና ኮይኑ ይረኣየኒ ማለት እዩ። ካልእ ናይ መን ሽሙ ዘረባ እያ፣ ናይ ተስፋይ ተኽለ ዝበላ፣ ብኣጀንዳ ናይ ኢሳያስ ዝበላ፣ ናተይ ዝበጻሕክዎ ዕግበት፣ ንፍቶ ንጽላእ ኣብ ብዙሕ ኩነታት ብናይ ኣጀንዳ ህግደፍ ንኸይድ ኢና፣ ተዘዋዋሪ መገዲ መጽኣና እሞ ንኸይድ ኢና ዝብል ዕግበት በጺሐ እየ። ምኽንያቱ ኩሉ ዝረኣናዮ ጭብጢ ኢሳያስ ኤርትራ ንኢሳቶስ ኢትዮጵያ ወሲኹ እዩ ክመርሕ ዝደሊ። ስለዚ ኢሳያስ ቂምታ ኣሕዲሩ እዩ ኣብ ወያነ። ስለዚ ቂምታ ስለ ዘሕደረ፣ እቲ ነገር ስለ ዝዓንቀፍዎ፣ ቂምታ ኣሕዲሩ ወያነ ከም ጸላኢ ኩሉ ግዜ ከቕርቦ ጥራሕ ኣለዎ ማለት እዩ። ኣብታ ዘሎ እቲ ኤርትራ ኣብ ስልጣን ክነብር እንተኾይኑ ከዓ ከም ሓደጋ ዝረኣዮ እቲ መንእሰይ ኤርትራ እዩ። ኣብ መጨረሻ መንእሰይ ኤርትራ ንኸይመሃር ይዕንቅጾም። ኣነ ዝሰማዕክዎ ንኣብነት ዩኒቨርሲቲ ክትዕጾ ከላ እቶም መማህራን ኣብኡ ከለዉ ክዓጽዎ ኢሉ ክመጽእ እዩ እሞ ተጠንቂቕና ጽናሕ ተባሂሉ ተዳልዮም። ንሱ ሰኪሪቲ ናቱ ሒዙ መጺኡ። እዚ ዩኒቨርሲቲ እዚ ክንደይ ትዕቢተኛታትን ፈላጣት ኢና ዝብሉን ጥራሕ እዩ ዘፍሪ እምበር ብቑዓት ኣየፍርን እዩ፣ ስለዚ ክንዓጽዎ ኢና ኢልዎም ማለት እዩ። ግን ከምኡ ኢሉ፣ እንታይ ርእይቶኹም ኢልዎም ነቶም መማህራን። ኩልና ስቕ ኢልና እዩ። እቲ ስቕታ ናትናስ ንዕኡ ከማን ኣሰንቢድዎ። በቃ ተዳሂሉ ብድድ ኢሉ ከይዱ። ስለዚ ንሱ ኮነ ኢሉ ብድንቁርና ጥራሕ እንዳኾነ ሕቶታት ንኸይሓትዎ ኣብ መጨረሻ፣ እዚ ናተይ ዕግበት እዩ፣ ጌጋ ክኸውን ይኽእል እየ፣ ነቶም ክልቲኦም ዝጸልኦም ወያነን ንመንእሰይ ኤርትራን ኣዋዲእዎም ማለት እዩ። ኩሉ ግዜ ክዋድኡ ከም ዘለዎም ገይሩ። እዚ ኩሉ እቲ ኮስት ንሱ ዝደልዮ ነገር ንክበፅሕ። ስለዚ ንሕና ከዓ ንእግረ መገድና እቲ ንሱ ዝነዝሖ ፕሮፓጋንዳ ኣብ ብዙሕ ኩነታት እንዳኸድና ኢና መፂና ማለት እዩ። ካልእ ንዓይ ዘሰንብደኒ ሕጂ ንሱ ከምዚ እናበለ ነዛ ሃገር ኣብ ውድቀት ክወስዳ ፀኒሑ ናትና ድኽመት ዝወለዶ ዋእ ብግዜ ኢሳያስ እባ መሓሸና ዝብል ዘረባ ከይመፅእ ካብ ብጣዕሚ ተፍርሐኒ እዚኣ። ንሱ ዝነበረሉ ይሕሸና ከምዚ ሕጂ ንሪኦ ዘለና እዩ ኣብ ኢትዮጵያ ናይ ንጉስ ሃይለ ስላሴ ዝሓልሙ ኣለዉ። እዚ ኢህወደግ ዝነበረሉ ግዜ ዝሓልምሉ ኣለዉ ኣብዚ እዋን እዚ። ካብኡ ዝኸፍአ መፂዎ። ስለዚ ናትና ከዓ ካብዚ ስርዓት እዚ ተገላጊልናስ ሰላምን ርግኣትን ፀጥታን ክንፈጥረሉ እንድሕር ደኣ ዘይንኽእል ኮይና ኣብ ግዜ ኢሳያስ ዝነበረ እባ መሓሸና ዝብል ህዝብና ከይብል እዚኣ ብጣዕሚ እያ ተፍርሐና። ብዝተረፈ ኣብቲ ሎሚ ምሸት ዘምሰናዮ ክርኢ ከለኹ ኣነ ክሳብ ክንድዚ ፍልልይ ኣለና ኢለ ኣይሓስብን። ናይ ቃላት ኣወዳድቓ ናይ ገለ እንተዘይኮይኑ እቲ ሓደ ፀላኢ እንብሎ ዘለና ወላ ናይ ቀደም እምንቶ ይኹን ብዝመረረ ሓደ ምዃኑ ፈሊጥና ሓደ ስለ ዝኾነ ሓይልና ተጎዛዝዩ ክሰርሕ ከም ዘይክእል ክገጥሞ ከም ዘይክእል ከዓ ተረዳዲእና። ብሓደ ክንከውን ኣለና ኣብ ዝብል ከዓ ተረዳዲእና። እታ ተሪፋ ዘላ ብኸመይ ኣገባብ እዩ? ነዚ ከመይ ኣገባብ ዝብል ክንዘራረብ ከለና ምናልባት ዓንተቦይ ጠቐስኩዎ ናይ ባሻይ ዝበለ ነጥቢ ጌርና ብኡ እንዳቀየስና እንዳገምገምና ኣብ ሓደ ፍታሕ ክንበፅሕ ንኽእል ኢና ዝብል እምነት ኣለኒ እሞ ኣንውሐልኩም ኣለኹ። የቐንየለይ። ኣነ ክውኽ ኢለ ምኽንያቱ ፅባሕ ቀብሪ ናይ ኢዮብ ስለ ዘሎስ ናብኡ ክኸይድ ስለ ዝኾንኩ እየ ማለት እዩ ንጀርመን። 60 ዝኾኑ ኣብ ባሕሪ ጠሊቖም ትብል ወረ ኣላ ሕጂ ዝሰደዳ ሓቀይ እየ መስለኒ ዮሃንስ። እወ ኣብ ፌስቡክ ሃይለ ዳንግሽ ሸር ገይርዋ ከምኣ ኢሉ። ብጣዕሚ ዝሕዝን እዩ። መንግስተ ሰማይ ኣዋርሶም። ንሕና ከዓ ፈፀምታ ናይ ሽግርና የርእየና። ኣይላ ፅንዓት ይሃበና። Thank you. Next ዓወት፣ ዓወት ኣለኻ ዶ? ዓወት። እወ ኣለኹ። Give us your concluding remarks. Alright, I sure will. No, ብቀዳምነት በዚ ዕድመ ዝገበርኩምልና ስኒት ካብ ልቢ ነመስግነኩም። ምስ ኣያታተይ ከምዚ ዝኣመሰለ ፃንሒት ብምፅንሐይ ናይ ብሓቂ ክብሪ ይስምዓኒ እሞ የቐንየለይ ክብል እፈቱ። ኣዝየ ብዙሕ እየ ተማሂረ ሎሚ ምሸት። እሞ ከዓ ናይ ቀደም ተጋደልቲ ዝነበርኩም ኣብዚ ቃልሲ ንነዊሕ ግዜ ዝገበርኩም እቲ ናትኩም ርእይቶ ናትኩም ድምፂ ብምስማዐይ ናይ ብሓቂ ኣዝዩ ደስ ኢልኒ። ሃዋሁ ናይ ሃገርና ኢሳያስ ኣፈወርቂ I think ከም ሓደ ዓማፂ ውልቀ ሰብ እንተ ብኣና ደለይቲ ፍትሒ እንተ በበይዝጊ ምኻዱ ኣይተርፎን እዩ። I think እቲ ዝበዝሕ ስራሕ ንኩላህና ዝፀንሐና ግን እቲ ሲስተማት ዘእተዎ እዩ። ንዑን ከነፍርሶ ከዓ ወለዶታት ክወስደልና እዩ ዝብል ስክፍታ እዩ ዘለኒ። ግን ደሓን እቲ ዓድና እቲ ህዝብና ንርከቦ እሞ ኣብ ስራሕ ኣቲና ኢደ ኢደ ኢልና ደሓን ናብቲ ክግበር ዝግብኦ ክንገብር ኢና ዝብል እምነት ኣለኒ። ምስቲ ኩሉ ፈተነታት ኣብ ስራሕ ካብ ዘለና፣ ኣብ ቃልሲ ካብ ዘለና፣ ማለት ዘይምዕዋት ክህሉ ይኽእል እዩ፣ ጉድለታት ክህሉ ይኽእል እዩ። እዚ ከዓ እንዳተኣራረምካ እዩ እቲ እንኮ ኣማራፂ ዘለና። ከምኡ ክንብል ከለና ግን ኣብዚ ዓበይቲ ዓወታት ተመዝገብናዮም ኣብዚ ዓመት እዚ ከዓ ኣሎ። 2022 ብዘይምግናን ነቲ ስርዓት እኳ ዘይመባልዕቱ ዓመት እያ ኢልና ክንደፍር ንኽእል። ካብቲ ሓደ ክልተ ከምኡ መበልየይ እንታይ እዩ፣ ብዝተፈላለየ ምኽንያታት ገይሩ ናይ ገንዘብ ምውፃእ ወይ ከዓ ፋንድሬዘር ዝገብረሉ ሃዋሁ፣ እንኳንዶ ኣብ ፊት ፊቶም ኣብቲ ፌስቲቫሎም ኣቲና ዘይኮነስ ኣብዚ ሕጂ ደረጃ በፂሕናዮ ዘለና ጥራይ ብሓንቲ ደብዳቤ ምፅሓፍን ሓንቲ ቴሌፎን ምድዋልን ኣብ ነዕፅዎም ዘለና ሃዋሁ ኢና በፂሕና ዘለና። እዚ ከዓ ሳላ ፃዕርኹም፣ ሳላ ናይ ኩላህና ፃዕሪ እዩ። ሓደ ሓደ ግዜ ፌስቲቫል ይብሎ፣ ሓደ ሓደ ግዜ ናይ ካንሰር መሽን መዋፅኢት እያ ይብለካ። ሓደ ሓደ ግዜ ብካልእ ምክንያታት ገይሩ በቶም ናቱ ሰዓብቲ ገይሩ ጎፋንድሚ የውፅእ። እዚ ከዓ ቀፃሊ ነቲ ገንዘብ ንምውፃእ እዩ። ነዚ ግን መኪትናዮ ኣለና ክብል እደፍር። ሓደ ካብቲ ብዙሕ ዓወታት ዝምዝገብ ዘሎ እዩ እሞ ኣጆኹም፣ ኣጆና ንክብል ኢለ እየ። እንደገና በቲ ዝነበረና ፃንሒት ካብ ልቢ የመስግነኩም። ክብሪ ሃበለይ፣ የቐንየለይ። Thank you, thank you. Next, እስማዒል። ኦኬ፣ ኣነ ዳርጋ ደቂሰ ነይረ። ደቂስካ ነይርካ? መዓስ እዮም ዝፍድሱና እዞም ገዛ ኣብ ምባል እየ ፀኒሐ። ዝኾነ ኮይኑ፣ on the positive note፣ እዚ ዘምሰናዮ፣ እቲ ካብቲ ዛዕባታት እቲ መሰረታዊ ዝኾነ ነገራት ኣብኡ፣ ኣትሊስት ናይ ሓሳብ ኮንሰንሰስ ኣሎ ያኒ። It was very encouraging ያኒ፣ እቲ መጀመርያ ሞሽን ከበርክት ዝኽእል መእተዊ እንድሕር ተረኺቡ ኣብኡ ኢኻ ቢልድ ትገብር ያኒ። ያኒ ወልደየሱስ ሎሚ ያኒ ኮምፕሊመንት ያኒ፣ ዘቐመጦ ታሽሙ፣ I hope ንኩሉ ክውክል ያኒ፣ ንኩሉ ክውክል ብሕልፊ ብውድባት ደረጃ፣ let us be very frank, let us be very transparent ያኒ። We would like ያኒ እቲ እዚ ውድባት እዚ ነፍሲ ወከፍ ውድብ በዚ ከምዚ ስስ ዋት ስጋብ ሕጂ እዝን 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 ንግበር ፀኒሕና ግን ኣይገበርናን፣ ግን ሕጂ የብልናን ያኒ። It was very bold ዝኾነ ዘረባ እያ። በዚ መጠን ተስፋ ዝህብ ጉዳይ እያ። ምክንያቱ እዚ ውፅኢት ናይ ግምገማ እያ። እቲ ካብዚ ክንቀስሞ ደሊና ዘለና ኣብ ኩሉ ካብ ተሰማማዕና ኣብቲ ከመይ ጌርና ኢና እሞ ካብዚ ንወፅእ እቲ ሕጂ ሰብ ሓርኮትኮት ክብለሉ ዘሎ ኤፈርት ክገብረሉ ላዕልን ታሕትን ክብለሉ ክሓስበሉ ዘለዎ እያ። እዚ ከዓ ሱቕ ኢሉ ኣይኮነን ዝመፅእ እያ፣ ብግምገማ እዩ ዝመፅእ እያ። You have to appraise your past and ሕጂ ዘለኻዮ ኩነታት ነዚ ክልተ ነገር እዚ እንድሕር ደኣ ኣፕሬዝ ክትገብር እሞ ሓደ ጭቡጥ ዝኾነ ኦብጀክቲቭ ዝኾነ ኮንክሉዥን ክትበፅሕ እንተዘይክኢልካ there is no way out. That has to be very clear እያ። ሕጂ ባጋ እቲ ኢሹ ቅድመና ዘሎ ያኔ ማቹሪቲ ናይ ምግምጋም ክንግግም ንኽእል ዶ? ብቕዓታት ናይ ምግምጋም ኣጥሪና ዶ ኣለና ዋላ ኣየጥረናን እዩ ዘሎ እዚ ጉዳይ ያኔ። እዚ ጉዳይ I hope ሎሚ ምሸት ብመልሓስ ናይ ወልደየሱስ ዝሰማዕናዮ ናይ EPDP ይኸውን ያኔ። That's just directly ክዛረብ ያኔ። ሕጂ በጋ ድሕሩ በጋ እቲ ሊደርሺፕ ኢሹ መፂኡ፣ ሊደርሺፕ ናይቲ ፖለቲካዊ፣ ማሕበራዊ ወገለታት ዝበፆ ሊደርሺፕ ኢመርጅስ። You can't train a leadership. ሊደርሺፕ ትሬን ክትገብሮ ኣይትኽእልን ኢኻ። ኦፍኮርስ ስኪል ኣድላይ እዩ፣ መመላእታ እዩ እምበሪ ናይ ቱልስ ናይ ሊደርሺፕ፣ ሊደርሺፕ ኢመርጅስ ኣውት ኦፍ ዝኾነ ይኹን መድረኽ ናይ ምዕባለ ናይ ሶሳይቲ እያ። ሕልፊ ኣብ ኔሽንስ ጉዳይ ሊደርሺፕ ኢመርጅስ እያ። ስለዚ ነዚ ኢኻ ይዓኻ ዕዉት ዝኾነ ፖለቲካዊ ስራሕ ክሰርሕ እንተኾንካ ነዚ ሊደርሺፕ ኢመርጅ ክኾነሉ ዝኽእል ባይታ ኢኻ ትፈጥር። እዚ ውድባት ከዓ ስጋብ ሕጂ ብዛዕባ ነብስና ኢና እዛ ኩላህና ደቂ ውድባት ከም ምዃና ኣይንርስዕ። ኩላህና እውን እንታይ ታሽሙ እንተገይርና ኩላህና እጃም ኣለና፣ ክንማቐል ኢና ኣብቲ ፌይለርስ፣ ኣብቲ ፌይለርስ ወይ ፌይለርስ ተረዲኡና ወይ ፌይል ገይርና ነርና፣ ኣብዚ ናብዚ ተጋጊና ኣለና፣ ምን ከምዚ ንግበር ዝበለ ዕዉት እዩ። ገና ኣብቲ እስታብሊሽመንት ተሸኺለ ክነብር እየ፣ እዚ ዝብሎ ዘለኹ ጥራሕ ክኸይድ ኢሉ ዝኸውን እንተሎ ከዓኒ ሉዚንግ ታይም እያ። ናቱ ግዜ ዘይኮነሲ ናይቶም ካብዚ ወፂኦም ሓርኮትኮት ዝብሉ ዘለውን ዝበላሓቱ ዘለዉ ንዕዑም ዕንቅፋት እዩ ዝኾኖም ዘሎ እያ። ስለዚ ንሕና ንብል ኣለና፣ ሓወይ ጎይትኦም ይብል ነይሩ፣ ምሳና ነዊሕ ግዜ ስለ ዝገበረ ብዙሕ እውን ኣበርክቶ ገይሩ እዩ ኣብቲ ንሕና ንብሎ ዘለና እዚ ኣሳላጢ ኣካል ኢልና ንኸዶ ዘለና። He was a very active ዝኾነ ፓርቲሲፔሽን ኮንትሪቢሽን ነይሩ። ከም ጎይትኦም ከም ኢፒዲፒ ኮና እንተቐቢልናዮ፣ ንዓይ እውን ካብቲ ዝነበርኮ ውድብ ኣይኮኑን ተቐቢሎምኒ። ከም ጎይትኦም ኣብኡ ሙሉእ ዕድል ነይርዎ፣ ሙሉእ መሰል ነይርዎ፣ ሙሉእ ኮንትሪቢሽን ነይሩ። ኣብኡ እውን ተፃዊቱ እዩ። እቲ ንሱ ዘቐመጠን ጡባት ኣለዋ። ኣነ ሕጂ ብካልእ ኩነታቱ መሽቀላት ካብኡ ናይ ዝኸደ በዚ እምንኻ ሒዝካየን ከይካ ዜና ኣብዚኣ ሓጊዝካና ዝሰዓኻየን ጡባት ሒዝካየን ኣይበልናዮ፣ ኣይበልናዮ፣ ኣይበልናዮ። Well, thank you very much ስጋብ ሕጂ ዝገበርካዮ ኢልና ኢና ኣፋኒና። ሕጂ በጋ እቲ ዝበሃል ዘሎ እንታይ እዩ? ንሕና እዚ ንብሎ ዘለና ሽን ከም ተላዕለ እየ ዝዛረብ ዘለኹ እምበሪ ምናልባት እቲ ዛዕባ ናይ ወፃኢ ይኸውን፣ ጎይትኦም ስለ ዘለዓሎ እየ ዝዛረብ ዘለኹ። ንሕና ዝብል ዘለና we are claiming through effort, through ግምገማ፣ ነዊሕ ግዜ ዝወሰደ ግምገማ፣ ጎይትኦም እውን ዝተኻፈሎ ካብ ዝነኣሰት ነገር ትማሊ ምሸት ሒዝና ክንዛረበሉ ዘምሰና እዩ። ካብ ስድራ ቤት ኣብ ሒዝና ክሳብ ደውላ ፈቲሽና ብነዊሕ ግዜ ዝወሰደ ዝገበርና ግምገማ እዩ። እዚ ቪዥን እዚ ናቱ ውልዶ እዩ ንብል ኣለና። We are claiming that, we are putting it on the table. ሕጂ እቲ ዝገብር ዘሎ እዚ ንኣብነት it doesn't negate anything. In fact, it accommodates, it endorses the past. Without the past, without እቲ ካብ ፓስት ቀሲንካዮ ኣብ ልዕሊኡ ክትሃንፅ እንተዘይክኢልካ ኣብ ሓድሽ ተኣሽሞ ክትከውን ከላ ተሪር መሬት ድዩ ዋላ ፈኩስ መሬት እዩ ኣይትፈልጥን ኢኻ። ስለዚ ነቲ መሬት ክንሃንፀሉ ደሊና ዘለና ንፍትት ዘለና ገለ የጠንክሮ እዩ እምበሪ ኣየድክሞን እዩ፣ ኣየድክሞን እዩ፣ ኣየድክሞን እዩ። ስለዚ ስለዝኾነ ኣብ ፖለቲካዊ ዕዮ ኔጌሽንስ እንድሕር ኮይንካ you are anti ማለት ዕንቅፋት ኣብ ነብስኻ ናብቲ ፖቴንሻል ናትካ ከማን ዕድል ትቦ የለኻን። ክሓስብን ነፃ ኮይኑ ክሓስብ፣ ነፃ ኮይኑ ላዕልን ታሕትን ክብል እንታይ ሽሙ ከማን ዕድል ኣይትህቦን ኣለኻ። You shouldn't be negationist. ፔሲሚስት ኢኻ ክትከውን የብልካን። ፐሲሚዝም እንድሕር ኣልዩካ you have to stop, you have to resign from political work. ንዓኻ ይምልከተካን እዩ። ክፋት ክትሓምም ኢኻ፣ ነብስኻ ክትጎድእ ኢኻ። ስለዚ ካብኡ ውፃእ፣ ካብኡ ውፃእ። ስለዚ እቲ ልክዕ ክኸውን ዘሎ እንታይ እዩ? እቶም ከምዚ ወልደየሱስ ዝብሎ ዘሎ እንተኮይኑ well, that is good and good, build on that and work out your evaluation, your appraisal, and give us your product. I have got a product on the table, bring yours too. Then let us put it to the segment, to the society, or to the people who who are concerned with this ማለት ናይዚ ታሽሙ ዘለዎም ሰባት ንሶም ይኾን እቶም ፈረድቲ ንሳቶም እዮም። ስለዚ ንሕና we are not ready, we haven't reached ንኣብነት ጎይቶኦም ጥቕስ ኣቢልዋ ዝነበረ in passing ንሕና ገና ኮንክሉዥን ኣይበፃሕና። ውድባት ከምዚ ገይሮም፣ ውድባት ኣብዮም፣ ውድባት ይተሓጋገዙ ኣለዉ ኣይበልና፣ ናብኡ ይበፃሕናን ኣለና። We have not reached there yet. We are not there yet. ኣብኡ ይበፃሕናን ኣለና። ንሕና the only thing we are saying is we have got this vision on the table. Is it feasible? ንሕና ይመስለና ቪዚብል። ስለምንታይ ቪዚብል? እቲ ሞዳሊቲስ ናይ ኣተጋባብርኡ እዝን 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 ስለ ዝኾነ ንብል ኣለና። ብኡ ደረጃ ክገጥመና ዝኽእል ከሎ ኦልተርኔቲቭ እንድሕሮ መፂኡ እሞ ብጣውላ ኮፍ ኢሉ ናትና ወኒ ኣትሊስት ናትና 70 ካብ 100 ከም ዝሰርሕን ፊዚቢሊቲ ከም ዘለዎን እቲ ካልእ ከዓኒ 80 ካብ 100 እንድሕር ዘይልዎ ከም እስማዒል ንዑ እየ ቮት ዝገብር ኣነ። I'm going to vote for that, for the 80, not for my 70. No. No, that is what political pragmatism is. ካልእ ትርጉም የብሉን እኮ፣ ካልእ ትርጉም የብሉን። ስለዚ ሕጂ እቲ ታርጌት ኢና ሕጂ ክንርኢ ዘለና። እንታይ ኢና ንደሊ? እንታይ እዩ ዝጥለብ ዘሎ? It is not ዩናይትድ ፍሮንት ጌርካ ሓሙሽተ ውድባት ድዩ፣ ማባዕረ 20 ውድባት ድዩ፣ ፅላል ጌርካ ድዩ፣ ገለ ጌርካ ድዩ፣ ገለ ጌርካ ኣይኮነን። እዚ ዝሕተት ዘሎ ነዚ ሓደጋ እውን ንሕና ከም ኔሽን ስቴት ይግባኣና እዩ፣ ሶቨሬኒቲ ኣለና እሞኒ ተቐቢልኩሞ ኢኹም እተኣሽሉ ባንዴራና ተቐቢልኩም፣ ዴሌጌሽን ናትና ኣብ ዩናይትድ ኔሽንስ ኮሚኒቲ ኣሎ ገለታት ክንማጎት ተኮይንና ብኢሳያስ ደረጃ፣ በቲ መንግስቲ ናይ ኢሳያስ ደረጃ ሌጂቲማሲ ሬኮግኒሽን ሒዙ ዘሎ ንዕኡ ክወዳደር ዝኽእል ብኡ መጠን ኦልተርኔቲቭ ከነቕርብ እንተዘይክኢልና ንሱ እዮም ዝሓቱና ዘለዉ። That is what they are asking us. ንሱ ከዓኒ በዚ ኣገባብ ሒዝናዮ ዘለና ክንበፅሖ ይንኽእል ኢና። ሰለስተ ውድባት ብሓንሳብ ይኹና ዩናይትድ ግበ 28 ባይቶ ሃገራዊ ለውጢ ከማና ይግበር፣ whatever the weight ኣብኡ ዘሎ it doesn't matter, it doesn't matter. ዋላ እውን ብኡ ደረጃ ሌጂቲማሲ ወይ ከዓ ክወዳደር ዝኽእል እሞ የስ ኣብዚ ኢንቨስት ክገብር እየ፣ ኣብዚ ፊውቸር ናተይ ዋላ እውን ሪስክ ወሲደ ኣብዚ ኢንቨስት ክገብር እየ ኢሉ እንድሕር ዘይኣሚኑልካ፣ እዚ ከኣምነልካ ድማ ክትሓልፎ ዘለካኒ ክትሃንፆ ዘለካኒ መገድታት ኣለካ። ነዚ እንድሕር ዘይገርካ you haven't done anything. Nobody is going to accept you. Nobody ክብሉካ እዮም። The same thing ክደግማ we know, don't come to tell us what we know እዮም ክብሉካ። ከምዚ ዝብሉና ዘሎ ከምኡ እዮም ክብሉና። ክቕፅሉ እዮም። ስለዚ እቲ ዘለና ክንገብሮ ዘለና ሆምወርክ ናትና ታርገት ኣቺቭ ክንገብሮ ዘለና ታርገት እሞ ንከዓኒ እዚ ሊደርሺፕ እዚ ዝድለ ዘሎ ሊደርሺፕ ቪዥን ክህልዎ ገለ ክህልዎ ገለ ክህልዎ ገለ ክህልዎ መታን ክኸውን let us process, let us recognize ወይ ከዓ ንፍለጥ ኣበየነይቲ ኣድራሻ ንጅምር ኣበየነይቲ ኣድራሻ ክንበፅሕ እዚኣ ዲስታንስ እዚኣ ከመይ ዎክ ንገብራ ክንፈልጥ ኣሎና። ስለዚ I applaud ናይ ሎም ምሸት ሳጀሽንስ ዝተረኣየ እንተኣሽሚታት ብዙሕ ቴክ ሆም ኢሹስ ርኢና ኣለና። ግን ኣነ እታ ክላበዋ ደልየ ዘለኹ ኣነ I would like ብሓንሳብ ኣጋጣሚ ኮይኑ ሲ ኣነን ወልደ የሱስን ሲ ኣብ ዓመታት ክንደይ ዓመታት ሲ ኣብ ሓንቲ ክፍሊ ኮፍ ኢልና ንሰርሕ ነርና። ሓንቲ መዓልቲ ተጋጪና ኣይንፈልጥን ብዛዕባ ስራሕ ኣይንፈልጥ። ምክንያቱ this way or that way እቲ ንሓስቦ ነገራት ኩሉ ነገር ኣብ ሓንቲ መድረክ ጥራሕ ተባኢስና እያ። ሓቂ ክንዛረብ እያ ንታሪክ ስለ ዝኾነ ተባኢስና እያ። ተባኢስና ኣብ ሓደ መድረክ ተባኢስና እያ። Maybe we damaged ourselves, we damaged the project ንገዛ ርእሱ እያ። ሎሚ ተጣዒስካ ከማን ኣይርከቦን እዩ። ስለዚ ሎሚ ምሸት ቤይሩት እታ ንኸፍለና ሲክስ ፍሎር ንውዕለላ ዝነበርና ናብኣ ተመሊሰ። There is hope, there is hope. We want EPDP to work on that statement. He has established a statement. Of course, personal ክኸውን ይኽእል እዩ። ፐርሰናል ክህሉ ናይ ታይሙ ክኸውን ካልእ ነገራት ክኸውን ይኽእል እዩ። ግን still for public, he has put on public domain some kind of beginning, which is very good, which is encouraging. ስለዚ ንሕና ንብሎ ዘለና ከም ኣሳላጢ ሽማግለ, well, we have toiled 2 years toil ጌርና፣ እዚ ቪዥን እዚ ኣቐሚጥና ኣብ ጣውላ፣ ኔጋቲቭ ኔጌሽንስ ኣይትኹኑ፣ ሓብዎ። ድሕሪ ካልእ መሳርሒ ኮይኑ ከምኡ ዝኣምሰለ ቴብል ግበሩ፣ ብኡ ጌርና ተወዳዲርና ኣብ ዝሓሸ ንምረፅ ኢና ንብል ዘለና። Thank you very much, ዳዊት, very good moderation. Thank you very much, እዚኦም ተሳተፍቲ፣ ወልደየሱስ፣ ዑቕባዝጊ፣ እዚ መንእሰይ፣ ዓወት መንእሰይ፣ at the top of all ከዓኒ ነቶም ነዚ ዘዳለኹም ዮሃንስ ጎይትኦም ብዘይ መጠን ኢና ነመስግን። ብሕልፊ let us say, ጆን፣ you are an asset. ካልእ ዝብሎ ነገር የብለን። You are an asset, unmissable asset. ኣብዚኣ ሓፃር ግዜ ኣነ ንሱን ንሕና ኣነ ካብ ዝፈልጥዋ ኣነ tireless ሰብ ምስቲ ኮንዲሽንስ ክኸዶ ከለኻ ነብስኻ ኢኻ ክትንዕቕ፣ ኣነ ከ እንታይ ይገብር ኣለኹ እየ ትብል። Thank you very much all. ኣነ ትማሊ ምሸት ክዛረብ ሓዲረ፣ ሕጂ ከዓ ክዛረብ ኣምስየ ኣለኹ፣ ክድቅስ ከይደ፣ ደሓን ሕደሩ። ሰላም። شكرا يا أبو صوفيا. Thank you, thank you, እስማዒል። All right. ወልደየሱስ። ተስለም። Okay, thank you. Thank you, ዳዊት። Sorry guys, ደንጉና ሒዝናኩም, but we appreciate your contributions. Okay, ቀፅል፣ ቀፅል ወልደየሱስ። Thank you. Thank you ከዓ ዮሃንስ ምስ ስኒትካ፣ ከምኡ እንተዝበዝሑልና ክንደይ ፅቡቕ ነይሩ ማለት እዩ። እትሓባበርዎ ዘለኹም ዳዊት ጎይትኦም ምስ ካልኦት ብፆት ከዓ ዝምስገን ስራሕ እዩ ማለት እዩ። ቀሊል ኣይኮነን። መብራት። እዚ ንፒኖቸ ከውድቑ ክቃለሱ ከለዉ ሲ ብኣካል ጥራይ 10,000፣ ኖ ኖ፣ 1,000 ኣኼባታት ገይሮም ኣብ 7 ድዩ 8 ዓመት። 1,000 ትብል እታ ካብቶን ኣክቲቪስትስ ማለት እዩ። ሕጂ ንሕና ናትና 10ን 20 ሽሕ ክበፅሕ እዩ ምስቲ ሶሻል ሚድያ። ናይ ስኒትና ከዓ ካብዚ ኣሽሓት እዚ ካብዚ ኣማእት ክቆፅር እዩ ማለት እዩ። ናቱ በቢሰሙኑ ኣብ ዓመት ንኣብነት 50 እንተገይሩ ክንደይ ዓመታት ክኸውን እዩ ኮይኑ ኣሎ። ተደማሚሩ ከዓ ካብቶም ናይ ፒኖቸ ታይምስ 10 ክንከይድ ኢና ማለት እዩ። 10,000 ክንበፅሕ ኢና። ግን ንስጉም ከም ዘለና ከዓ ይረኣየና ኣሎ። ኩላትና ክንብሎ ፀኒሕና ኢና ማለት እዩ። ባሕሪ ጀሚርና ብልኡላውነት ኩሉ ግዜ ኣብ ስግኣት ዘሎ ኩነታት እዩ። ናይ ሕጂ ዘይኮነ ከዓ ነባሪ እዩ ማለት እዩ። እቲ ስግኣታት ናይ ሶቨረንቲ ናይ ኤርትራ እቲ ቃልስናን ብዙሕ ኢና ከፊልናሉ ዘለና። ኣብ ክንዲ 8 9 ሚልዮን ንኸውን ሲ ገና 3 ሚልዮን ድዮም 4 ሚልዮን ኣብኡ ይበሃል ኣለና ማለት እዩ። እሱ ከዓ እቲ መስዋእትታት እዩ። ዝተወልደን ዘይተወልደን ኩሉ ዝኸደ ማለት እዩ። እቲ መስዋእቲ ብጣዕሚ ሓያል መስዋእቲ ኢና ንኸፍል ዘለና። ብሕልፊ ዝሓለፈ 60 ዓመት እቲ ኣብ ሊብያ ዶ ኣብ ሶማል ዶ ኣብ ኢትዮጵያ ዶ ዝሓለፉ ኣቦታትናን ኣያታትናን ገዲፍና ናትና ጥራይ እንተቆፀርና ክንደይ ሚልዮናት ኢና ጠፊእና ዘለና ማለት እዩ። 65,000 ገለመለ ዝበሃል ኣይኮነን። ብዝኾነ ግን ስጉምቲ ከዓ ንገብር ኣለና ንቕድሚት። ተስፋ ዘቑርፅ ነገር ኣይኮነን። ምኽንያቱ ንኣብነት ተጋድሎ ሓርነት ኣብ 60ታት ዝገበረቶ እንተዘይትገብር ተላዒልና ኣብ ቃልሲ ከምዘይንኣቱ ኣይማእቶናን ኣይመሃለውን ኩሉ ነገራት ነዚ ረሲዕካ እቲ ካልእ ከዓ ነቲ ታሪክ ንካልእ ምሃብ መቸም እተለምደ እዩ። ግን ንሱ እቲ ዓንዲ ማለት እዩ። እዚ ውድባት እዚ ከዓ እቲ ዘፍረዮ ሕጂ ከምቲ ናይ ተጋድሎ ሓርነት ኤርትራን ቅድሚኡ ዝነበረ ቃልስታትን ዘፍረዮ ንናጽነት፣ እቲ ናትና ኸዓ ይኣክል ንብሪጌድ ንሓመዱ ንነጻ ኤርትራ፣ ሊበሬትድ ኤርትራ ምውፃእ ምብፃሕ ከዓ ከብፅሓና እዩ ማለት እዩ። ንሱ ከዓ እቲ ንገብሮ ዝነበርና እዩ። ፍጹም ዝነዓቕ ከም ዘይኮነ ከዓ ደቅና ክነግሩና ፀኒሖም እዮም ማለት እዩ። ወድና ዓወት ተሾመ ኩሎም ተዛሪቦም እዮም ማለት እዩ። ነቲ ነገር እቲ ሓቂ ንሱ ከዓ እቲ ሓቂ። ምክንያቱ ብዘይ እብራሂም ሱልጣንን ወልደኣብን ንሕና ብዝኾነ ኣይምበፃሕናን። ብዘይ ብኣና ከዓ እዚ ንተስፎ ዘለና ኣይተበፅሐን ኣይምተሓስበን። ስለዚ ንቅድሚት ንኸይድ ኣለና፣ እንዳማዕበልና ንኸይድ ኣለና። And light is at the end of the tunnel። ብሕጂ ተስፋ ዝቆርፅ ኣይኮነን ማለት እዩ። ከምኡ እዩ መስዋእቲ ከፊልና፣ ናይ ህይወትና መስዋእቲ ከፊልና፣ ከምኡ ከፊሎም ከም ዝሓለፉ ግን ኣፍሪና ከዓ ንሓልፍ ኣለና ማለት እዩ። ኣፍሪና ኣለና ከም ውድባት ዘይነዓቕ ስራሕ ከም ዝነበረ፣ ቅድሚ 20 ዓመት ዝግበር ዝነበረ ዘይፈልጥ ስለ ዘሎ ሰብ ከም ዘይነበረ እዩ ዝቆፅሮ ማለት እዩ። ቅድሚ 10 ዓመት እንታይ ተገይሩ ዘይፈልጥ ከም ዘይተገብረ እዩ ዝፈልጦ ማለት እዩ። ብዝኾነ ግን እታ ምንፅፃግ እውን እንዳገደፍናያ ኢና መፂና። ርእይቶታት ንናፀግ ነርና። ባህልና እቲ ናይ ኣቦታትና መበቆላዊ ገዲፍና ካብ ኣርባዓታት ጀሚርና ኣብ ምንፅፃግ ኢና ኣቲና ማለት እዩ። ፖለቲካ፣ ዘመናዊ ፖለቲካ ኣትዩ ተባሂሉ ሰልፍታት ዶ ገለ ዶ። ሕጂ ኣብ መርዕኦም ኣይትኸይዱ፣ ኣብ ቀብሮም ኣይትኸይዱ ዝብል ናይ ኣርባዓታት ሓምሳታት ዝወርሶ ከዓ ተረኺቡ። ንሕና እውን ወሪስናዮ ነርና ማለት እዩ። ወሪስናዮ ኣለና። ምንፅፃግ ካብኡ እንታይ ዝፍለ ኣይኮነን። ካብቲ መርዕኦም ኣይትኸይድ ዝበልዎ ኣይትስማዕ፣ እቲ ዘምፅእዎ እማመ ኣይትቀበል። እዚ ንሱ እዩ፣ እቲ ምንፅፃግ እዩ ነይሩ ማለት እዩ። ሕጂ ግን we are learning፣ ደሓን ንኸይድ ኣለና ኮይኑ እዩ ዝስምዓኒ። ንኣብነት እስማዒል ትብል ፀኒሕካ፣ እቲ ዝሓለፈ ጌጋታትናን ዝሓለፈ ሾርት ካሚንግስ ገዲፍና ብሓደ ንስራሕ እንተዘይሰራሕና ኣብ ንበፅሖ የብልናን እተባህለ ኣብዚ ኣኼባ እውን ኣሎ። መንግስተኣብ ኣስመሮም ብኣቦ ወንበርነቱ እተፈረመ እዩ። ብሰነ 2017 እተፈረመ ፃውዒት እዩ። ንሕና እዚ ኩሉ ውድባት፣ እዚ ኩሉ ሲቪክ ሶሳይቲስ ካብ ኣርባዕተ ነጥቢ ንላዕሊ ፍልልይ የብልናን። እተን ኣርባዕተ ነጥቢ ኩላትና ንሰማምዐን። እዘን ኣርባዕተ ነጥቢ እንተተሰማሚዕና ከዓ ክኸደልና ክእል። ንስርዓት ምልጋስ፣ ብዲሞክራቲክ ስርዓት ምትካእ፣ ብድሕሪኡ እቲ ሓድነት ናይ ህዝብና ምሕላው ምስ ልኡላውነቱ፣ ሓርነታት ናይ ህዝብና ምዕቋብ። ዝኾነ ውድብ መሊሽሉ እዩ ማለት እዩ። ኣቦ ወንበር ከም ዝፀሓፎ ክንደይ እውን ከድናሉ ኢና ማለት እዩ። ኣብዚ ዘለኹም ኣብ ውድባት ዝነበርኩም ትፈልጥዎ ኢኹም። ስለዚ እስከ 6 ዓመት ሓሊፉ ኣሎ ማለት እዩ እታ ኣዋጅ ናይ መንግስተኣብ ኣስመሮም። ኩላትና ግን ኣብኡ በፂሕና። ስለዚ እቲ ዝመፀ፣ እቲ ቀፃሊ ዘሎ፣ ነቲ ተገይሩ ዘሎ፣ we should not invent the wheel again. We cannot invent it, reinvent it. ክንደይ ክንደይ ኣሕሊፍና ኣለና ማለት እዩ። ንኣብነት ቅድሚ መድረኽ ዝነበሩ ነይሮም። መድረኽ እውን ፋሲሊቴተር እዩ። ድሕሪኡ ዝመፀ ናይ ማኒሶታ ማኒፌስቶ ፋሲሊቴቲንግ ዓይነት እዩ። ኣብ ሰሜን ኣሜሪካ ምሁራት ክንደይ ተኣኪቦም ንፋሲሊቴሽን፣ ፕሮፌሰር ኣርኣያ ደበሳይ ክንደይ ምስ ብፆቱ ፋሲሊቴሽን፣ እቲ ፋሲሊቴሽን ግሩፕ ክንድቲ ውድባትና ክኸውን ቀሪቡ። ግን ነቲ ሓደ ገዲፍና እቲ ሓደ እናኸድና ንኸይድ ኣለና። ንርስዖ ከዓ እቲ ጌጋታትና። ሕጂ ግን ኣነ ብስምዒተይ ብዝመስለኒ እቲ ኩሉ ነገራት ዝገበርናዮ ገዲፍና ናብ ፅላላት ክንእከብ ምጅማርና፣ ልፍንትታት ክንእከብ ምጅማርና፣ ኣብ መወዳእትኡ ሓደ ስፖክስ ቮይስ ሓደ ክኾነልና ዝኽእል ሓደ ድምፂ ከነቕውም ከም እንኽእል ኮይኑ ይረኣየኒ። ስለዚ የቐንየልና እቶም ኦርጋናይዘርስ ነዚ ጉዳይ እዚ ቀፅልዎ። ኣይተወድአን እቲ ቃልሲ፣ ላዕልን ታሕትን ክህልዎ እዩ ገና። ከነሕፅሮ ክንቃለስ ኢና። ኣብ መወዳእታ ክብሎ ዝደሊ ዳዊት፣ ዓሊ መሓመድ ሳልሕ ዝብሎ ዝፀንሐ ኣምባሳደር ከዓ ናይዚ ዝነበረ ውድብ ጥራይ ዘይኮነ፣ ማለት ዲፕሎማት ናይዚ ውድብ እዚ ጥራይ፣ ናይዚ ስርዓት ጥራይ ዘይኮነ፣ ናይ ገድልና እውን ኣምባሳደር ዝነበረ እዩ ማለት እዩ። ክንደይ ገንዘባት ዘምፅኣሉ ዝነበረ ነዚ ቃልሲ እዩ። ንክልቲኡ ውድባት ከዓ ኮይኑ እዩ። ናይ ኩዌት ንኣብነት ዝነበረ ኣብ ዓመት ሚልዮን ሚልዮን ክወሃበሉ ዝነበረ እዩ ማለት እዩ። ስለዚ ንሱ ዝበላ ብሽምግልና ሽማገለ ምውፃእ እኳ እንተዘይኮነ ብካልእ ኣመሓይሽና ክንገብራ ንኽእል ኢና። ከም ስኒት ከዓ ንኣብነት ከምዚ ሕጂ ክንዛረቦ ዘምሴናሲ ነተን ውድባት ከም ዝበፅሕ ክግበር ኣለዎ። ንኣብነት ኣብ ክንዲ ማለት ሽማግለ ክንገብር ኣይንኽእልን ኢና፣ ወይ ከዓ ዶኪመንትስ ከነውፅእ ኣይንኽእልን ኢና፣ ሕጂ ኣየድልየናን እዩ ኢልና ማለት እዩ። ግን ኦፕን ሌተር ወይ ከዓ መሴጅ ካብ እዛ ናይ ሎሚ ኣኼባ ስኒትና ብዛዕባ መፃኢና በዚ ተዘራሪቡ ህዝቢ እቲ ዝነበረ ኣቀራርባ ከዓ በጃኻትኩም ኣብ ልፍንትታት ተኣከቡ እሞ ሓደ ስፖክስ ቦዲ ነዚ ቃልሲ ግበሩልና ይብለኩም ነይሩ። በዚ ተወዲኡ እቲ ኣኼባና ዝብል መልእኽቲ ተመሓላልፉሉ ነቲ ውድባት ማለት እዩ። ኦፕን ሌተር ክኸውን ይኽእል እዩ፣ ግን ከም ሪፖርት ናይዚ ኣኼባ እዚ። ብዝተረፈ የቐንየልና፣ ቀፅልዎ ከዓ ገና ቁሩብ ተሪፍና ኣሎ ግዜያት ማለት መስለኒ። ኣዋርሕ ዶ ንበሎ ወላ ዓመት እኳ ኣይንብሎን ኢና ሕጂ። Thank you very much, ቦምበር ዮሃንስ። ኣትሊስት እታ ኦፕቲሚዝም ኣላ፣ ላሉታ ኮንቲኒዋ ከም ዝብሎ፣ ላሉታ ኮንቲኒዋ። ላሉታ ኮንቲኒዋ። ሰሌና፣ I think ብዙሕ ተስፋታት ዝህብ ነገራት ኣሎ። ዋላ እቲ ስርዓት እውን ተፈሊጥዎ ዘሎ እዩ ዝመስል። ቅድሚ ሕጂ ተቃወምቲ ከም ዘለውዎ ተዛሪቡ ይፈልጥን፣ ሕጂ ግን ከም ዘለና እውን ከፍልጥ ጀሚሩ። ንሕና ሓምሻይ መስርዕ ንበሃል ነበርና፣ ትጋሩ ንበሃል ነበርና። ሕጂ ካልእ ሽም ይወሃበና ኣሎ። በቲ ፍሬና ኣቢሉ ማለት እዩ። ወላ ንሕና እቲ ዘይተባሃልና በቲ ፍሬና ተፀዊዕና ኣለና። ኩላትና ኣብ ሓደ ፕሌት እንዲና ዘለና። ሕጂ I think እቲ ጉዳይ ከመይ ናብ ዓዲ ነእትዎ እቲ ቃልሲ እዩ መስለኒ። እንድሕር ናብኡ ገፅና ሰጊርና፣ ይግደፍ መልሲ የብሉን ነዚ ዝኸይድ ዘሎ ነገር። ንሕና ንዛረብ ዘለና ብዛዕባ ፍትሒ፣ ብዛዕባ ግዝኣተ ሕጊ፣ ብዛዕባ ዲሞክራሲ፣ ብዛዕባ ሰላም እዩ። ይግደፍ ኣብዚ ጉዳይ እዚ እዚ ገብር ኣለኹ፣ እዚ ኣኮምፕሊሽ ገይረ ኢሉ ዝኾነ ይኹን ነገር ክዛረብ ኣይኽእልን እዩ። ዋላ ንባዕላታ ልዕላውነት ሃገር ከማን ልቡ መሊኡ ይከላኸለላ ከም ዘሎ ክዛረብ ኣይኽእልን እዩ፣ ቢካዝ ኣይተኸላኸለላን። ስለዚ we are on a stronger position ካብ ቅድሚ ናይ ሕጂ ዝነበርናዮ። እቲ ገለገለ ዘለና ድኽመታት ክንፈትሖ ዘኽእለና ዓቕምታት እውን ኣለና በሃላይ እየ። ንሕጂ ግን ላሉታ ኮንቲኒዋ ኢልና ኣብዚ ክንዓፅው ኢና። ነቶም ተዛተይቲ ናይ ብሓቂ ኣድኪምናኩም ንኸውን ኢና፣ ግን you contributed a lot። ናይ ብሓቂ ነመስግን። እዚ ጉዳይ ክንቅፅሎ ኢና ክሳብ ሓደ ሓደ መዓልቲ ኣስመራ ኣቲና ከምኡ ንገብር ጠጠው ክብል ኣይኮነን። ወገነይ ኣብዚ ክዓጽዎ እየ። ዳዊት፣ ዳዊት፣ ዳዊት። ግርማይ፣ ግርማይ፣ ግርማይ wanted to say፣ እስኪ፣ hold on፣ ዳዊት፣ ሓንቲ እታ ዝበልካኒ፣ ሓንቲ ነገር እታ ዝበልኩ ኣነ፣ እቲ ኪዳን ዝበልኩ ሲ፣ እቲ ስራሕ ክሒደ ኣይኮንኩን፣ እፈልጦ እየ፣ ኣለኹሉ። ግን ዓንቀፍቲ ጥራሕ ዘይኮነስ ኣውደቕቲ ክንከውን ኣይከኣልናን። ነዚ ኣጽናቲ ጉጅለ ንምባል እዩ። ሕራይ ተስፋይ። ኣብ ልብኻ ዘሎ ንፈልጦ እንዲና ተስፋይ፣ ደሓን እዩ። Don't worry። ኩላትና ኣብ ሓደ ኣለና። ኩላትና ኣብ ሓደ ኣለና። ሶሪ ተስፋ። ሓደ ሓደ ግዜ ኣይመለሽኩሉን እንደ ዳዊት ሓንቲ ቃል። ኣታ በሉ ደሓን ሕደሩ፣ የቐንየልና። ሕራይ፣ ሕራይ። ምስጋና ኣብዚሕና ባሻይ። ግርማይ ክዛረብ ደሊ ኣሎ እምበር ሕራይ። ግርማይ ወድእ እስኪ። ድሓር ወልደየሱስ ኮንክሉድ ትገብር። ግቡእ ይኹን ሰምዖ ከይደቀስና እንከለና። ኣነ እንታይ፣ ዓንተቦይ እስማዒል ዓሊ እንታይ ይብል ነይሩ እቲ ዘረብኡ? እታ ንዑ ዘቕረብካሉ ሕቶ ነዚ ስርዓት ንኣምኖ ዲና ኣይንኣምኖን ትብል ነይራ። ኣሕፅር ኣቢሉ እስማዒል ነዚ ስርዓት ኣይንኣምኖን ኢልና ኢሉ። ግን ኣነ ኣብዚ ቀረባ እዋን ምስክርነት ናይ ሊውተናንት ጀነራል ኣልፋትሕ ዕርዋ ይሰምዕ ነይረ ወይ የንብብ ነይረ። ኣልፋትሕ ዕርዋ ንዘይንፈልጦ ሊውተናንት ጀነራል ናይ ምስራቅ ኣፍሪቃ ናይ ስለያ ሓላፊ ካብ መንግስቲ ንሜሪ ኣትሒዝካ ስጋብ መንግስቲ ሃገራዊ ድሕነት ሱዳን ኣልኢንቃዝ ነዚ ናይ ቀርኒ ኣፍሪቃ ስለያ ዝመርሕ ዝነበረ እዩ። ብፍላይ ሃገራዊ ድሕነት ሱዳን ንፁር ስትራቴጂ፣ ንፁር ኣረኣእያ ኣብ ልዕሊ መንግስቱ ወይ ስርዓት መንግስቱ ክህልዎም ካብ ዝገበረ እዩ። እቲ ቅድሚኡ ዝነበረ ንደቡብ ከምዚኣ ሂብኩማ ንሕና ከዓ እዚኣ ንገብር እንተዘይኮይኑ ብንፁር ይሰርሑ ይነበሩን ብንፁር ከዓ ንክልተ ሓይልታት ይቕሪቡሉ። ንሕና ከውድቕዎ ዝኽእሉ ሓይልታት ሓይሊ ናይ ወያኔን ሓይሊ ናይ ህዝባዊ ግንባር ጥራሕ። እቲ ናይ ኦሮሞ ሓይሊ ዓቢ ሓይሊ እዩ፣ ግን ዝተባታተነ ሓይሊ እዩ። ነዚ ኢና ክንሕግዝ ዘሎና ኢሉ ኣብዚ ጉዳይ እዚ ካብ ዘርገጾም ጀነራል እዩ ነይሩ። ብድሕሪኡ እውን ኣብ ከባቢ ናይ ለንደን ዝነበረ ኣኼባ ነይሩ። ተመሊሶም ዓወት ኮይኑ ነስመራ ኢሳያስ ምስ ተመልሰ እቲ ናይ ሆቢ ናቱ ንገዛእ ርእሱ ናይ ነፋሪት ምብራር ሆቢ ስለ ዝነበሮ ኣብ መንጎ ኤርትራ፣ ኣብ መንጎ ኢትዮጵያን ሱዳንን ከዓ በረራ ስለ ዘይነበረ ንመለስ ዜናዊ ሒዝዎ ብፍልይቲ ነፋሪት ዝኸደ ጀነራል እውን ንሱ እዩ ነይሩ። ብድሕሪኡ እውን ኣብ መቐለ ኮፍ ኣቢሉ ንክልቲኣቶም ሓይልታት ሕጂ ኤርትራ ኢትዮጵያን ብኸመይ ክትምራሕ ኣለዋ፣ ኤርትራ ኸ እንታይ ክኸውን ኣለዎ ኢሉ እውን ኣብቲ ስምምዕ ምስኦም ዝነበረ እዩ። ኤርትራ ኢትዮጵያ ብቲ ናይ ሓይልታት EPRDF ዝመርሖ እቲ ኩላህና እንፈልጦ መንግስቲ ክኸውን እንከሎ እቲ ናይ ኤርትራ ከዓ እቲ መሰል ርእሰ ውሳኔ ዝብል ኣብዚ ተሰማሚዖም ኣብቲ ዋዕላ ናይ ኣዲስ ኣበባ እቲ ንመጀመርታ ዝተገብረ እውን ንሱ ብዝነበረሉ፣ ኢሳያስ ብዝነበረሉ፣ ኣብቲ ከባቢ ኢሳያስ ዝነበረሉ ብሓደ ነይሮም። ሕጂ እንታይ ይብል ኣብታ ምስክርነቱ? ኢሳያስ ኢሉኒ፣ ረአዮም እዞም ሰባት እዚኣቶም፣ እዞም ወያኔ እንታይ ወሪሶም፣ ንሕና ከዓ እንታይ ወሪስና? ንሕና እዞም እዚ ኩሉ ጸጋታትን እዚ ኩሉ ስታይን ዘለዎ ሃገር ክወርሱ እንከለዉ፣ ንሕና ግን ሓንቲ ፕላትዮ ወይ ሓንቲ ሃደባ ኢና፣ ንእሽተይ ሃደባ ኢና ወሪስና። ስለዚ እንታይ ይብል ኣብዚ፣ ኣብ ገጹን ኣብ ተግባራቱን ኣብ ስታዩን ዕጉብ ከም ዘይነበረ ይገልጽ። ኣብ እዚ ምስክርነት ናይ ሌተናንት ጀነራል ኣልፋትሕ ዕርዋ እዩ ኣሎ ብህይወቱ ስጋብ ሕጂ። ቀጻሊ እውን እቲ ዝህቦ ዘሎ ምስክርነት ኣብ ዩቱብ እስከድና ክንረኽቦ ንኽእል ኢና። ኣብ መጽሓፉ ከዓ ኣብዚ ቀረባ ግዜ ክወጽእ ዝብል ስታይ ነይርዎ። ስለዚ እዚኣ ንገዛእ ርእሱ ነታ እስማዒል ዘቐሚጥዋ ዝነበረ ወይ ዝመለሳ መልሲ ሓደ ካብቲ እተደልድሎ መልሲ እያ ንዕኡ። ካልእ ግን ንእሽተይ ለበዋ እዩ ዘለኒ። ንሕና ልክዕ እዩ ኣብ ገለ ገለ ኣዘራርባና ከምቲ ዝበሃል ሲ ኩሉ ግዜ እቲ ኩባያ ፍርቁ። ፍርቂ ሙሉእ እዩ ዘሎ ኢልካ እንተርኢኻዮ ይሓይሽ ካብ ፍርቂ ጎደሎ እዩ ምባል። ምክንያቱ ፍርቂ ሙሉእ እንታይ ክትገብር ከም ዘለካ ወይ ከዓ ኣወንታውን ሓጋዝን እዩ እንደገና እቲ ዝጎዲሉ ዘሎ ፍርቂ ክትምልእ። ፍርቂ ጎደሎ እዩ እንተልካ ግን ንታሕቲ ገፁ እዩ ዝኸይድ። ሕጂ ብዙሕ ግዜ ሓንቲ ኣይገበርናን ወይ ሓንቲ ኣይተገብረን ኢልካ ነብስና ናይ ምግራፍ ፅቡቕ ኣይኮነን ይብል ኣነ ብወገነይ፣ ሓደ ኣይኮነን። ስለዚ ኣብዚ ዝኸድናዮ ቃልሲ ክንርኢ እንከለና ፍርቂ ኩባያ ጎደሎ ኣሎና ኢልና እንተጠመትና ይሓይሽ ካብ እባ ፍርቂ ኩባያ ዝመልአ ኣሎና፣ ፍርቂ ዝመልአ ኣሎና ኢልና እንተረኢና ይሓይሽ ካብ ፍርቂ ጎዲሉ ኣሎ እናበልና ንሪኦ። እዚ ኣብቲ ነቲ ዘለና ዝዓቀብናዮን ዘዕወትናዮን ነገራት እቲ ፍርቁ መሊኡ ከም ዘሎ ስለ ዘርእየና። ካልእ ብዛዕባ ዓብዪ ተጋዳላይ ነፍስሄር ኔልሶን ማንዴላ እንታይ ይብል? ኣብ ናይ ተቃውሞ ኮይንካ ክትሪኦ ከለኻ፣ ተቃዋማይ ኮይንካ ክትሪኦ ከለኻ ንሓደ ኣብ ስራሕ ዘሎ ፖለቲካዊ ሰራሕተኛ ይኹን ወይ መንግስቲ ይኹን ብጣዕሚ ቀሊል እዩ ካብ ኣብኡ ምውሳእ። ሕጂ እውን ኣብዚ ንገዛእ ርእሱ ነዞም ኣብ ፖለቲካ ስራሓት ብፍላይ ኣብ ምምራሕ ዝዋስኡ እውን ገለ እንታይ ይብሉ፣ እቲ ዘለዎ ቦታ ኣብቲ ቦታኦም ኮይንካ እንተሪኦስ ክንደይ ምደንገፅካሎም ነርካ እዩ። ንሱ ከዓ እንታይ እዩ? ብዙሕ ዝተፈላለየ ኣተሓሳስባታት፣ ናይዚ ዝተፈላለየ ኣተሓሳስባታት እዚ ኣርኒብካ ሓደ ማእከላይ ዝኾነ ኣተሓሳስባ ሒዞም ክኸዱ፣ ሓቢሩ ኩሉ ፋሕ ከይበለካ ንክትከይድ ትገብሮ ዘለካ ፃዕሪ ዓብዪ ምዃኑ፣ እቲ ዝገበርዎ ስራሓት ከዓ እዚ ኩሉ እንተ ደኣ ኣብ ግምት ኣእቲና ዓብዪ ፀገምን ዓብዪ ጉዳይን ከም ዝነበሮም ጠሚትና የቕልለሎም እንተበልና እዩ ዝሓይሽ። ኣብቲ ዝገብርዎ ከዓ ነዝን ነዝን ክእከቡ ዕድመን ጥዕናን ይሃቦም እንተበልና እዩ ዝሓይሽ እምበር እንታይ ዝገበሩ እዮም ኢልና እንዳገረፍና እንተ ደኣ ኸድና እውን እዚኣ እውን ሓጋዚት ኣይኮነትን ንዕኦም። ምክንያቱ ንቕድሚት ኣይትወስደናን እያ። እዚኣ ለበዋ እያ። ጥዕይቲ ክትከውን ትኽእል፣ ዘይ ክትከውን ትኽእል፣ ግን ለበዋይ ነዚኣ ትመስል። ነዛ ዕድል እዚኣ ዝሃብካኒ ዳዊት ብጣዕሚ የመስግን። ዕዳይ ከዓ እዩ። ቀደምሲ ክንለኣኽ ከለናስ ብዘይ ዕዳይ ንለኣኽን ኢና። ኖ፣ ደሞዘይ ዕዳ ክበካ እንዳበላ ደሞዘይ፣ ደሞዘይ፣ ንዓና ዳዊት፣ ኣብዚኣ ዕርዋ ካብ ተጠቕሰ ሓንቲ ኢንተረስቲንግ፣ ንኹልና፣ ንዓና ትምልከት፣ ብሕልፊ እዞም ጀብሃ ዝነበርና ትምልከት እውን ኣብኣ እታ ተስቲሞኒ ናቱ ኣላ። ያኒ ንሳ ከዓኒ ተስፍያ ናይ ጀብሃ ሲ ብዛዕባኡ ዝኸይድ ከሎ፣ ያኒ ወሳኒ ዝኾነ ተራ ከም ዝነበሮ ይዛረብ። ያኒ ኣነ ሰሚዐ እዚ ኦዲዮ፣ ያኒ ግርማይ ዝብሎ ዘሎ ሰሚዐ። ሕጂ ሲ ስዑዳውያን ይብል። ስዑዳውያን ጠብዓን ወኪል፣ ቀንዲ ወኪል ናይ ኣሜሪካ ኣብዚ ከባቢ ምዃኖም ፍሉጥ እዩ ነይሩ። ያኒ ሕጂ መን ሽሙ፣ they were very hesitant እዚኦም ስዑዳውያን። ያኒ ሲ እዚ ህዝባዊ ግንባር ሲ ሌፍቲስት እዩ። ስለዚ ሲ ብኸመይ ኣገባብ እዩ ታሽሞ? ንሕና ጀብሃ እዩ እቲ ናሽናል ንሕግዞ፣ ክሕገዝ ዘለዎ ገለታት። ናይ፣ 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 ናይ። እሱ ይኮነ እቲ ነገር፣ ያኒ እቶም ለውጢ ክመፅእ እንተኮይኑ፣ ምክንያቱ ሱዳን ከም መንግስቲ ናቱ እዩ ዝውክል ነይሩ ሽዑ ግዜ። ያኒ ነቲ መንግስቲ ናይ ሱዳን ንመንግስቱ ወይ ከዓ ንደርግ ንምውዳቕ፣ ያኒ ከም ሃገራዊ ስትራቴጂ ንመጀመርያ ግዜ፣ ያኒ ከም ስትራቴጂ፣ ሱዳን ስትራቴጂ ዝበሃል ነገር ኣይነበሮውን ቀደም። ያኒ እዚኣ ተሰማሚዖም እዮም። ሕጂ ከዓ ነዚ ስትራቴጂ ንምትግባር እዩ እቲ ናቱ ሙሂማ፣ ያኒ ከም ሰላይ ወይ ከዓ ከም ናይ ኢንቴሊጀንስ ሰብ እያ። ሕጂ ኣብ መጨረሻ ብናቱ ተስቲሞኒ ስዑዳውያን እቲ መንግስቲ፣ ኮሚኒስት መንግስቲ ኣብ ሱዳን፣ ኣብ ኢትዮጵያ ዘሎ ክለግስ ወይ ክወድቕ እንተኮይኑ ብዘይካ በዚኦም ነገር፣ በዚኦም ክልተ ሸነኻት ብጀብሃ ታሽሙ ይኹን እሞ ናይ ጀብሃ ጉዳይ እንታይ ክኸውን እዩ ተባሂሉ። ስለዚ እቲ ናይ ተስፍያ ናይ ጀብሃ፣ ፊዚካል ተስፍያ ናይ ጀብሃ፣ ስዑዳውያን ኣብኡ ኣብቲ መጨረሻ ኣብ ተግባሬ ናይ ተስፍያ፣ ያኒ ሙሉእ ሓይሎም እዮም ታሽሙ ገይሮም። ዋላ እውን ከም ወካይል፣ ከም ፕሮክሲ፣ ፖለቲካል ኢንቴሊጀንስ ፕሮክሲ ከማን ይኹኑ፣ ታሽሙ ኮይና እዚኣ ከመይ መወሰኽታ እዚኣ ታሽሙ እቲ ተስቲሞኒ ብዘይ መጠን ኣገዳሲ እዩ። ግን ዘጋይ ብዛዕባ ኤርትራ ክመፅእ ከሎ he looks to be very reserved፣ ያኒ ብክንደይ ታሽሙ ጥራሕ እዩ ዘውፅኦ እቲ ነገር እያ። እዚ ኣብ ዲቴይልስ ኣይኣቱን እየ ኣብዚታት ገለ ዝብል ከማን ኣለዎ እቲ ጉዳይ እያ። እዚ very interesting testimony እዩ። ከም ታሪክ ኤርትራውያን ኢሳያስ እንታይ እዩ ሕልሚ ናቱ፣ ዳርጋ ተጣዒሱ ጣዕሳ ጌጋ ከም ዝገበረ ከማን ይዛረብ ነይሩ እዩ። ከይተረፈ እዩ ዝውስኸሉ እዚ ሱዳናውያን እዚ ዕርወ። Thank you very much። እሞ ንፈላለየኩም ኣነ ክወፅእ እየ። Thank you very much, everybody, and we hope to have another sharing of another encounter, inshallah. ስድራ ሰላም በሉ። ላስት ወርድ ንወልደሱስ ክንበይና። ሰላም በለለ ኩልና ስድራ ቤት። ሕራይ ሕራይ፣ ኣነሲ ብዙሕ ዝረብ የብለይን። ዳዊት፣ thank you። ማለት ንተስፋይ ሲ ተስፋይ ተኽለ ከም ሕቶ ስለ ዘቕረባ ከይመለሽኩሉ ሓሊፋ ነይራ ማለት እዩ። ኣጋጣሚ ናይ ክስታይ እዩ። ሓቁ እዩ፣ እቲ ድኽመት ናይ ውድባትና ናይ ቀደሙን ናይ ሕጅን ኩሉ ሓደ ከሎ ሽዑ ሲ ዝበልኩ ሓደ ቮይስ ኮይንና ብሓደ ኢና ንረኽቦ ንፀላኢ ክንረኽቦ እውን እንተኾንና ትራንዚሽን እንተኮይኑ ከዓ ብሓደ ኢና ኣብቲ ነቲ ትራንዚሽን ንመርሕ ዝብል ኣብዚ ሕጂ የብልናን። ሽዑ ግን ነይርዎም። ስለዚ እዚ ብልጫ ኣለዎ ነይርዎም ማለት ዘይኮይኑ ቅድሚ 15 ዝነበረ ውድባት ተሪፉስ ናይ ሕጂ እኳ ማለት ድኻም ናቱ ርኡይ እዩ ማለት እዩ። ስለዚ ብሓደ ኢና ዘለና። ተስፋይ ተኽለ፣ thank you። ኦኬ፣ እሞ ቻው በቃ፣ ቻው ቻው። ኣነ ወፅእ ኣለኹ ዳዊት። ሕራይ ሕራይ፣ ወዲና ወዲና። ዮሃንስ፣ you can close your ዮሃንስ፣ ናይ መወዳእታ። That's it። ኣይፀንሐን ዶ? ኢና ዘለና እኮ ክንፀንሕ ኢና ኢልና ኢና። ወዲና ወዲና። ዮሃንስ ዓፅወልና ኣሎ። ፈዲስና ዶ ሃይንወፅእ? ተፈዲስና ጆኒ። እሞ በቃ ጥራይ ኣነ እንታይ ክብል ደልየሲ ምስጋና ከምቲ ኩሉ ብፆተይ ዝበሎ እቶም ኣብ ፌስቡክ ክሳብ ሕጂ እተኸታተልኩም ኣብ ገዛ እውን ምስጋና ንኩልኹም። ነዞም ኣብ ባሕሪ ሓደጋ ኣጋጢሞም ዝተባህሉ 60 ዝኾኑ ኤርትራውያን ከዓኒ መንግስተ ሰማይ የዋርሶም፣ ንስድራ ቤቶም እውን ፅንዓት ይሃብ። ካልእ ክብሎ ዝደሊ እዞም ኩልኹም ኣያታተይ መዛነይሲ ከምዚ ሓንቲ ዘይተገብረ ኮይኑ ከዓ ካይስማዓኩም ኣነ ሓደ ምስክር እየ ማለት እዩ። መጀመርያ ኣብዛ ዓዲ ዝመፃናሉሲ በዓል ጎይትኦም ከምኡ ድማ ምስኡ ዝነበሩ ገለ ጢልጢል ኢሎም ክወፁ ከለዉ ከም ዋጋ ዘይብሎም ዘይረብሑ ጌርና ኢና ንሪኦም ነርና ማለት እዩ። ሕጂ ግን ኣካል ናቶም ኮይንና ጥራይ ዘይኮነሲ እቲ ደንበ ፍትሒ ዝበሃል ካብ ማይኖሪቲ ናብ ማጆሪቲ ተቐይሩ ማለት እዩ። ምልስ ኢልና ካብ 2010 ክሳብ 15 ዝነበረ ኩነታት ተሪእና እውን እቲ መንእሰይና ብዝተፈላለየ ዝምባሌታት ይኹን ምኽንያታት ዳርጋ ካብቲ ናይ ኣያታቱ ዘፅንሕዎ ውድባት ይኹን ቃልሲ ዳርጋ ተፈልዩ እዩ ነይሩ። ሕጂ ዘሎ ኩነታት ግን ብመሰረቱ ዝተፈልየ እዩ ማለት እዩ። እቶም መንእሰያት እቲ ተመክሮ ናይ ኣያታቶም ሓንጎፋ ኢሎም ሃሰስ ዝብልሉ ዝጠልብሉን ኩነታት መፅዩ። እዚ ከዓ ነቶም ክሳብ ሕጂ ክቃለሱ ዝፀንሑ ኣያታት ሩፍታ ዝህብ ኩነታት ተፈጢሩ ኣሎ። እሱ ጥራይ ዘይኮነ እታ ሃገር እውን ደቃ ከም ዘለውዋ ዋላ እኳ እቲ ውልቀ መላኺ ንጥፍኣት ሒዝዋ ክኸይድ ተፀንሐስ ዘድሕንዋ ደቃ ከም ዘለዎ ከዓ ተስፋ ዝህብ ኩነታት እዩ ማለት እዩ። ስለዚ በዚ ኣጋጣሚ እዚ ንኩሎም እቶም መንእሰያት ኩሎም ክጠቕሶም ዝፀናሕና ካብ ይኣክል ጀሚርካ ሕጂ ብርጌድ ንሓመዱ ዝተፈላለዩ ምንቅስቃሳት ዘለዉ፣ ሓደ ሞገስ ይግብኦም ማለት እዩ። ዝያዳ ኺንኡ ከዓ ክሰርሑ፣ እንታይ ክበሃል ከም ዘምሰየ እውን ሰሚዕኹም ኣለኹም ኣብቲ ቪድዮ ክትሪእዎ ኢኹም። ስለዚ እቲ ዘለና ርክብ ኣብ መንጎ ወለድን መንእሰያትን ከነሐይሎ ኩሉ ግዜ ኣብ ግምት ከነእትዎ ኣለና ኣብቲ ቃልስና። ምክንያቱ ዓንዲ ዘይብሉ ህድሞ ክስራሕ ኣይከኣልኒ ማለት እዩ። ስለዚ መንእሰያት ከዓ ንኩሉ ግዜ ቃልሲ ዝሓለፈ ናይ ኣያታትና እንተ ደኣ መወከሲ ዘይተጠቒምናሉ፣ ካብ ዜሮ ክንብገስ ኣይንኽእልን ኢና። ፅባሕ ንግሆ እውን ከምኡ ንስኻትኩም ንደቅኹም ማለት እዩ። ስለዚ እዚ ኣዝዩ ኣገዳሲ ስለ ዝኾነ፣ ኣብ ግምት ኣእትውዎ ይብል። ንሕና ኣብቲ ኣድቨርታይዝ ምግባር ብጣዕሚ ድኹማት ኢና። ዝገርምሲ ወዲ ሰራሕ ማዕፆስ ዝወሰዶ ዝበሃል ዋላ እዚ ናይ ሎማዓንቲ ሰሚናርናስ ኣብቲ ስኒትና.com እውን ኣድቨርታይዝድ ኣይኮነን። ምናልባት ካብ ብዝሒ ስራሕ ይኹን ካልእ ዝተዘንግዐ ክኸውን ይኽእል እዩ። ኣብቲ ፌስቡክን ኣብቲ ናይ ዋትስኣፕን ጥራይ ኣድቨርታይዝድ ኮይኑ ማለት እዩ። ስለዚ ንዕኡ ብግምት ኣእቲኹም ኩልኹም ሸር ክትገብርዎ ኣብ ዩቲዩብ እውን ክወፅእ እዩ። ኣብ ቀፃሊ ሰሚናራትና እውን ክትሳተፉ በዚ ኣጋጣሚ እዚ እላበወኩም። ኩሎም ኣብዚ ስኒትና ኔትወርክ ዘለዉ ኣድሚን ብሓፈሽኡ ከዓ ኣብቲ ስኒትና ኔትወርክ ዘለዉ ልዕሊ 200 ኣባላት ናይቲ ገዛ ከምኡ እውን እዚ ናይ ሎሚ ሰሚናርና ጌርናዮ ዘለና ኣብታ ቦታ ናይ ክፉት መኣዲ ዘተ እያ። ኣብ ዝሓለፈ ሰሙናት እውን ብከምኡ ብሓባር ኣምሲና ነርና። ጎይቶም ሓወይ ዓንቶ ኣብቲ መእተዊ ጠቒስዎ እዩ፣ ግን ነዚ ዕድል ስለ ዝሃቡና ከዓ ልዑል ይብፃሓዮም ንዕኦም። እዚ ክሕይል ዘለዎ እዩ ኩሉ ግዜ እቲ ምትሕብባር ሓደ ዕላማ ከዓ ስለ ዘለና ማለት እዩ። እሞ ታንክ ዩ ዝተዋህበኒ ዕድል። ሕጂ እቲ ላይቭ ስትሪም ብፌስቡክ ከነቋርፆ ኢና። ኣብ ገዛ ዘለና ግን ክንቅፅል ንኽእል ኢና። እሞ ብሩኽ ለይትን ብሩኽ መዓልትን ነቶም ኣብ ፌስቡክ ዘለኹምን። ስለዚ ነዚ ላይቭ ስትሪም ስቶፕ ገብሮ።